تسمي እግዚአብሔር هاليلويا نبز خدو يبلين قويتا حدا رخا بلوه زب أملاخ هاليلويا لما أنت ردأني بلوه زب أملاخ هاليلويا بقى نجرات كم زلوا يخيد بقى قدايا يكونن هاليلويا يسوع قويتا يا آمين يسوع كريستوس سمال لنا من ذا على نسهياوي هاليلويا بلو بقى أتبرت ألي موس بحال عين صور زنبرة سبسي يقرم نيرة مالي خم ببخال خسي هاليلويا أنت هيجروسي يسوع حلف كم زلوا مسمعسي أنت هيلو عويلوسي أديرو يسوع إلوا بقى هاليلويا يسوع إلوا بقى هاليلويا يسوع اتنازراوي مخانو مسمعد ما عويلو يسوع ود داويت محرني قبل جمريلو بز حد ما سق قبل جنحوه نسجنا عتاودي داويت محرني نبله عزيو قدريلو هاليلويا عزيو قدر لو ما انتي عزي قدري بقى انا بقى دل الله رديت بقى هاليلويا لو ما انتي عزي قدر ابيتك هاليلويا امين قويتا رداني بلو حزب املاح هاليلويا حدا رخا እግዚአብሔር بلو بقى حماق غيزي حواتي زمانو حماقيو هاليلويا غزياتو حماقي حواتي قنياتو خفيو هاليلويا كناخه بقى يفوس مخانو يسوع بإذنه سامع نيرو هاليلويا بيت أليموس بحال يسوع نازراو حلف كم زلوا مسامع السيلو يسوع ود نازريت محرني بقى سقبل كيلون بقى مصيو سب سقبل بقى خونتات عبيلو صلوتك عبيلو نغيرك سقبل زبل بزح حواتي هاليلويا غناخه بقى تمعالت مبصحو كم زاخلت مسفلطه عزيو قدره يلو هاليلويا عزيو قدره بقى يسوع ود داويت محرني تزمحر بقى ابو حلف نيرو بأذنه كو سمعي وي بقى نازراوي بز سناي نازر سناي زغبر يسوع زبحال متيلوكو سمعي نيرو هاليلويا غنا كروخبو يصبى نيرو حدا معالت غن بت مقد مس حلفه بقى عزيو قدره بلالو هاليلويا عزيو قدره لما انت حواتي اجدادر خدلينا لما انت حواتي عبيتنا خوينا عزي بقى نغويتان مدلاي عزينا خنقدر دلينا لو غويتا حواتي امين يسوع غويتا يو هاليلويا وحدات عدل تواهبنا انا لو حزب املاح هاليلويا سلازي بقى انا خاطي ادل الله بلو حزب املاح لاموش البيغانتا غويتا صلخنا عين حواتين እግዚአብሔር كويتا بجاخا ريماس إلبيغان تولو موسي كاتالا باغاتا ريما كاتولو بوش إلبيغان تا كويتا نتقلن لنا منفس قدوس كويتا ندلك لنا لما أنت نجدر لنا بقى ردأني بلو هاليلويا ردأني بلو حفتي هاليلويا ردأني بقى هاليلويا عفت تدلني بوتاك أنا حكا قويتا بلو بقى هاليلويا ريماس إلبو غون تولوبوش إلبيغان تا قويتا ليمان تولوبو سحوات قويتا ردا نبوتات نديتات ردا أنا قويتا هاليلويا حواتي هاليلويا تسألخو قويتا ردا نزي حبرة زيابهير نفس وكفنا ردا أنا منفس قدوس ويبال بقى لو ما أنت هزب أملاح وي مبارك ليكا يهزب أملاح كنياتو خفو يبلاك هالوخو هاليلويا أبغزها خوين كارد أن بلو هاليلويا كم حبرة درجة رد أن بلو هزب أملاح هاليلويا ريماس إكاتورو بوشيلي بيغان تاقويتا እግዚአብሔር ردأنا نبلك هالنا منفس قدوس ردأنا نبلك هالنا እግዚአብሔር نزو قبع زخترد تصلخو እግዚአብሔር هاليلويا نجدر لنا ود داويت نبلك هالنا هاليلويا متنسع يخون نبلا لنا هاليلويا أبو ريماس إلبيغانتا ريماس إكاتورا محدالا كاتورا باشي كاتارا باغاتو أبو ندلك لنا እግዚአብሔር أبو بشيم يسوس من قح يخون أبز حبرة زي من قح يخون እግዚአብሔር هاليلويا ماس إلبيغان تولو ماس إلبيغانتا أبو ندلك هالنا هاليلويا ريماس إكاتا بحالة حدا زي تقلالفو غير كحتا تسعنا نتسأللنا እግዚአብሔር بحالة نابرا زي نتسألالف غير كحتا እግዚአብሔር كتتسعنا نتسأللنا هاليلويا
ማስ ኤሌቤጋን ቶሎሞሽ ኤሌቤጋን ሃሌሉያ ሃሌሉያ ማስ ኤሌቤጋን ታላቦሽ ኤሌቤጋን አቦ እግዚአብሔር አምላኬ እግዚአብሔር انت لبونانا يكفت زمننا نلاليلو انت لبونانا እግዚአብሔር كفتو زمننا نفلطلو እግዚአብሔር معالتاتنا نقطرلو እግዚአብሔር من انت خنفلط እግዚአብሔር አቦ ጸለና ሃሌሉያ نفس وكف ጸለኹ እግዚአብሔር አምላኸይ አቦ ببرتع يخون بلالخو አባይትና متنسع يخون بيسوس ክርስቶስ ስም እግዚአብሔር አቦ ከምቲ በዓል ቤት ነቶም ገላው በቃ እንታይሉ በቃ እንዳገልገለ ዝጾንሖ ብፁዕ ሰብኣይ መን ኢሉ ወጎይታ ሃሌሉያ እግዚአብሔር አምላኺ ንሕና ክንጸባበየካ እግዚአብሔር ካብ ድቃስና ንበራበረሉ ሰዓት ክኸውን ጸለኹሎ ማዓንት በኢየሱስ ክርስቶስ ስም ካብ ድቃስና ንበራበረሉ እግዚአብሔር ይኹን ብላለኹ ሃሌሉያ አቦ ሪፖሽ ኤሌቤጋን ታላማሲ ካታላቦሴ ፖሎዲያና ናማሳ ሊማ ሃንዳላባሲ ፖሎዲ አናማካቲ ያላቦስ ሪፖሽ ኤሌቤጋን ታላቦሽ ኤሌቤጋን ታ ሪሞስ ኤሌቤጋን ታላቦሽ ኤሌቤጋን ታላማሲ ፖሎዲያና ማካታ ሃሌሉያ ኮይታ ወይበል ህዝብ አምላክ አነ ነገርኩም አለ ህዝብ አምላክ بتعمل نتنقلو كيزب خمسة أخل ردان له أنا بقى عزينا خنتنق كم زلنا هاليلويا عزينا بقى عزينا ريموش إلي بقى تلابوشي بولوري أنا ما كاتولو ماسي بولوري أنا ما كاتا كويتا ريماس إلي بقى تولو ما حدا لا كاتي على بوش إلي بقى تلاباسي كات تلابادي على باس أبو ريمان تلاباس يلبيكان تلاباس እግዚአብሔር አምላኸ እግዚአብሔር ኮይታ ሰራዊት አቦ ስኻ ኩሉ ትፈልጥ አምላኽ ኩሉ ትኽእል አምላኽ አቦ ቀዳማይ ክንገብረካ እግዚአብሔር ሃሌሉያ አብ ኩሉ ሸነኽ ህይወትና ቀዳማይ ክንገብረካ እግዚአብሔር አቦ ጸለኹሎ ማዓንቲ ጸለኹ እግዚአብሔር ከም ዝግባእ ክንፈርሓካ እግዚአብሔር ከም ዝግባእ ከነኽብረካ እግዚአብሔር ሃሌሉያ ሪማሴ ካንደቅ እስራኤል ምሽኮም ኢልዎም ጎይታይ ትብሉን ኢኹም አቦይ ትብሉን ኢኹም ግን አቤሎት ኽብረተይ ኢልዎም በቃ አቤሎት ፍርሓተይ አይትፈርሁነን ኢኹም አቦ ትብሉን አይተኽብሩነን ኢኹም ኢልዎም በቃ በጊዕ ሲሎ ላም ሲሎ ንመብልዕ ላሙ ይፈልጦ ኢልዎ በቃ ሃሌሉያ እስራኤል ግን ንዓይ አይትፈልጠንን ኢኻ ኢልዎ ሃሌሉያ ሪማሴካ ታራባሼ ካታላባ ጋቶያ ለሜዳላቦስ ሃሌሉያ ለቤጋን ቶሎማሽ ኤሌቤጋን ታጎይታ ጎይታ ትብሉኒ አቦይ ትብሉኒ ግን አቤሎ ዳአት ኽብረት አቤሎ ዳአት ፍርሓት ሃሌሉያ ማን ቶሎማሴ ካታያላባስ ጎይታ በልወሎ ማዓንቲ ጎይታ ሓደረኻ ነግረኩም አሎ ህዝቢ አምላኽ ግዜያት ኹፉ እዩ ህዝቢ አምላኽ ሃሌሉያ ከቢድ ዘሎ ሰማያት በቃ አየራት ከቢድ ዘሎ ሕዋተይ እቲ መንፈሳዊ ዓለም ብጣዕሚ ከቢድ የዝነግረኩም ዘሎ ሃሌሉያ ስለዚ ኣዚኻና ውሽጢ ክትኣቱ የድለየካ ሎሎ ማዓንቲ ሃሌሉያ ኣነ ምሳኻትኩም እየ ዝፅሊ ዘለኹ ህዝቢ ኣምላኽ ኣዚና ናብቲ ውሽጢ ክንደፍእ ይደልየና ሎ ጎይታ ሃሌሉያ ኣዚና ርእስና ክንፈል ይደልየና ሎ ህዝቢ ኣምላኽ ሃሌሉያ ኣዚና ክንቅደስ ኣዚና ክንፍለይ ህዝቢ ኣምላኽ ሃሌሉያ ሎማዓንቲ በሎ በቃ እግዚአብሔር ምሕረት ግበረለይ በሎ ሃሌሉያ ለዝለመድኩኻ መዓልታት ዝደፈርኩኻ እግዚአብሔር ቃልካ ረጊፀ ዝኣተኹ ዝወፃኹ መዓልታት ምሕረት ግበረለይ ጎይታ በልዎ በልዮ በቃ በሎ ህዝቢ ኣምላኽ ሃሌሉያ እግዚአብሔር ሕዋተይ ጻድቕ እዩ ኣሜን ሪማ ንስኻ ተኣቢኻዮ ካልእ ኸልዕል እዩ ሃሌሉያ ንርእስኻ ክብል እዩ ዝፅዋዓካ ዝመልሰካ ዝምዕደካ ሃሌሉያ ሎምን ኣነ ተኣበዮ ካልእ ኸተስኡ ኣለዎ በቃ ኣለዎ እግዚአብሔር ሃሌሉያ
እግዚአብሔር ስኻትኩም ኮስቕ ተበልኩም እዝእምኒ ዝኽትስኢልዎ ሃሌሉያ እዛ ኣማን ዝኽትስኢልዎ ነቶም ሃሌሉያ ኣለዎ ሰብ ኣሜን ኣሜን ኢየሱስ ጎይታ እዩ ሎማ አንተ በልዎ እግዚአብሔር ሃሌሉያ ምሕረት ግበረለይ እግዚአብሔር በልዎ በቃ እግዚአብሔር ካብ ምድፋር ንዓኻ ካብ ምልምማድ ንዓኻ ኣውፃእኒ በልዎ በቃ ሃሌሉያ ታ እግዚአብሔር በጃኻ ኣታ ጎይታ በጃኻ ይትሕደገኒ በልዎ ሪማስ ኤላማ ካቶ ጎይታ ኣይትትገፈኒ በቃ ኣብ ድኻም ከለኹ ኣይትግደፈኒ ኣብ ሓጢኣት ከለኹ ኣይትግደፈኒ በልዎ በቃ ሃሌሉያ ሪማስ ኤሌቦ ሼካት ሃላማ ካቶ ሕዋተይ ሃሌሉያ راما كاتو لما شيكاتا محندالا كاتو لما سيكاتا لما كاتو يسوس هذا أملاح حود وحدات عدلين زلوا أنا نقرأكم الله هاليلويا زيابير كمل اسم أنتي زيابير بجها قويتا زمني كلالك زيابير بجها بلوح هذا أملاح أتحدقني بلوح بقى أبتر اللبي أيتحدقني بلو بقى بجح انتايلو بقى بغرمتي وي بسنبت كي كون بقى انتايلو بقى قليلو هاليلويا أب حطيات كله قويتا كي تمص أب دخام كله كي تمص مو قويتا هاليلويا أب سفرايك كي تسنانك እግዚአብሔር بلو قويتا ماس اكات وروموش اكات بمولو لبي ملس على بلو حزب املاح اجها يسوس قويتا يو امين بملؤ لبي حجي يملس على الله እግዚአብሔር بلو هاليلويا أبو بجها تأجها تلمنا تأجى እግዚአብሔር أبو نزل زمان زل ساجر تأجى لتألخ بالشيم يسوس تأجى እግዚአብሔር نتخبر كابتو حسود زفلي تأجى كتب زحلنا تألخ بيسوس أملاخي سبح حيلو عيبر تعني موجيته هاليلويا أبو نعخا نتقبلنا እግዚአብሔር كتعطقنا نتقبل እግዚአብሔር أبو بيسوسم كتبت حنا نتقللنا نجدرا لنا ود داويت هاليلويا يسوس ود داويت محرني بلك الله هاليلويا أبس هاي يقرب እግዚአብሔር متحللا في يقرب እግዚአብሔር هاليلويا كم زقبعنا بزي مخاني يأمن الله لما أنت بلو هاليلويا أبو يجدرا الله أنا እግዚአብሔር منفس قدوس محرت قبرلو نزهز بز እግዚአብሔር محرت قبرلنا እግዚአብሔር هاليلويا نملس እግዚአብሔር هاليلويا تتملس كاسنا بعيد أتملس زبلك قالك قويتا قالك حزنا نملس هلنا منفس قدوس قويتا ريما سيكات هولو بغانتا يسوس ود داويت محارنا نبلك هلنا هاليلويا أبو እግዚአብሔር ነትጸብቀና ኃጢአት ነርሕቅ ኣለኹ ሃሌሉያ ነርሕቆ ለና ዓለማውን ፍትወት ዓለምን ነርሕቆ ኣለኹ ካብ ህይወተይ ጎይታ በልዎ ሃሌሉያ ሃሌሉያ ህዝብ ኣምላኽ በጃኹም ንጸልይ ሃሌሉያ ዘመኑ ኹፉእ እዩ ወራሓቱ ኹፉእ እዩ ህዝብ ኣምላኽ ሃሌሉያ ትዝቅደስ ኣዝዩ ይቀደስ ኢሉ ሃሌሉያ ምሕረት ዘመንና ተወደአ እዩ ህዝብ ኣምላኽ ሃሌሉያ قويتا بلو بقى يجدر الله أنا بجها بلو እግዚአብሔር هاليلويا እግዚአብሔር بجها قدوس منفس كهباي أيتل الله بلو بقى اتناب كله طبوع زمرحني اتسنن كفوز أفلتني منفس كهباي أيتو صدو بلو بقى بسنك شللت النتي بزي متقلاي بزي من بابك قالكا جيزة مسخا بزي محلافي زمت الزبلة متقعتنا بهوتي أبو بجها لو ما أنت بلو حزب أملاخ ربل اللي شللي لكاي أيتلي أينبب بقى تصومنا بالكان أيتصوم تصلينا بالكتسنا بالكان زيت السئة بقى بلو بقى ريماس أنا هم أنا حدا خبوي حزب أملاخ أنا هم بقى كندي جيزة بقى تصلي زبلان زيت اللي لو معلتها له كندي جيزة أنبب زبلان زي أنببلو جيزة له يس قويتا رأسين حزبي حواتين حيزة تصلو خلوا مع أنت እግዚአብሔር أبو بجها إذن يمحرت تقاخي تودأ خلوا እግዚአብሔር أبو ريما سيكات هلابو شيكاتا እግዚአብሔር ጸልዩና በለካ ዘይ ምጽላይ ኃጢአቱ ህዝብ አምላኽ ከይባታህ ከጸልኩ ሕጊ ስርዓቱ ኮዩ ሃሌሉያ ከይባታህኩም ጸልዩ ብለካ ሆሎ ምጽላይ ኤቭሪ ዴይ ማለት እዩ ሃሌሉያ ኤቭሪ ዴይ ሓደ መዓልቲ ምጽላይ ሓደ መዓልቲ ኸ ምድቃስ ኣይኮነን ኤቭሪ ዴይ ስለዚህ ክንዴና በቃ ከይተዓዘዝና የንውዕል ዘለና ንጎይታ ኣብ ካልእ ኾን ከሎ تخيد بقى
تخيد فاميلي تايم دلك حيس كاتوات تزور عفنا يقويتا خمت خلو لكن شلل هاليلويا شلل نهبو لنا نقويتا قدو في هزبا عملا هاليلويا እግዚአብሔር መንፈስ ቅዱስ ምሕረት ግበረለይ ሸለል ሃሌሉያ ሪማ ሴካቶራ ማሼካታ ሸለል ንህቦ ለና ንጎይታ ካባይ ጀሚርካ ሃሌሉያ ሸለል ንህቦ ብዙሓቲና ሕዋተይ ምጽላይ መሰዊና ሸለል ሪማ ሴካቶሎሞሽ ኤሌቤጋንታ መንፈስ ቅዱስ ጎይታ نبدأ زبالني خيد نبدأ زبالك تخيد عف church كون كله activity جندخي معه كعرف يا لما أنت خدك أسي እግዚአብሔር ምሕረት ግበረለይ ምሕረት ግበረልና እግዚአብሔር ዝምለስ ልቢ ሃበና እግዚአብሔር ኣብ ሓጢአትና ኸይንጸንዕ ኣብ ትር ልብና ኸይንጸንዕ እግዚአብሔር መቕጻዕትና ኸይነብዝሖ እግዚአብሔር አቦ በጃኻ ንዓኻ በይንኻ ዝፈርሕ ልቢ ጥራይ እግዚአብሔር ብቓልካ ዝርዕድ ብስምካ ዝርዕድ ልቢ ሃበኒ ጎይታ ጸለኹ ብሽም ኢየሱስ ስለዚ ጎይታ ሞርክን ጽል ደሌና ለሕዋተይ ሃሌሉያ ኣብ ኣባይትና ጊዜ ክንሕልፍ ደሌና ለሕዋተይ ሃሌሉያ ስለዚ ጊዜ እንተዘይብለይ ምስ ጎይታ ከመይ ገይረነት ናይ ሰይጣን ነገር ክጻረሮ ከመይ ገይራ ሓይሊ ክረክብ ከመይ ገለ ከገልግሎን እግዚአብሔር ስለዚ ሓይሊ ንረኽበሉ መሰዊኢና ክንሕድሶ ደልሎ መንፈስ ቅዱስ ህዝቢ ኣምላኽ መሰዊኢና ነፍስ ወከፍና ንፈልጦ ኢና ከመይ ኣሎ ስለዚ ብግልና ንጽለየሉ ንስዋዓሉ ንጽለየሉ ገጽ ኣምላኽ ንደልየሉ ቦታ ጊዜ ክህልወና ከነትሩሮ ክነበርትዖ ጎይታ ይደልየና ኣሎ ህዝቢ ኣምላኽ እግዚአብሔር ተመስገን ስለ ኩሉ ነገር ጎይታ ንባረኸካ ኣለና መንፈስ ቅዱስ እግዚአብሔር ጎይታ ሰራዊት ንባረኸካ ኣለና ስለ ኩሉ ነገር ኩሉ ከም ትኽእል ነቲ ዝመደብካዮ ከዓ ዝኽልክለካ ከም ዘየለ ፈለጥኩ ሃሌሉያ ከም ዝበለካ ኢዮብ ብዘይ ፍልጠት ተዛሪቡ ነቲ ምኽርኻ ዘጸልምቶም መን ይሞታ ጎይታ ሃሌሉያ ስለዚ ብዕሽነትና ተዛረብና ኩሉ ረበለልና ሎም ማዓንቲ ጎይታ ሕደገልና መንፈስ ቅዱስ አቦ ሰማያት ከፊትካ ክትባረኸና ጸለኹ ሃሌሉያ ሎም ማዓንቲ ብዝግበር ዘበለ ብዝዝመር ብዝስበኽ ዘበለ ቃልካ ጎይታ ልብና ክትንክፍ አቦ ልብና ክትልውጦ ጸለኹ ሃሌሉያ አወጻጻዕና ከመታአታትዋና ስለዘይኮነ ባረኸካ ኣለኹ መንፈስ ቅዱስ we love you so much ንስኻ እግዚአብሔር ዝጠቅም ትምህረና ንኸደላ መገዲ ተርእየና ትመኽረና ትምዕደና ትግስጸና ተቕናዓናን ብሩኽ መንፈስ ቅዱስ ካባናይ ትፈለ በጃኻ ጎይታ በጃኻ ኢየሱስ በጃኻ መንፈስ ቅዱስ ጎይታ ብነገር ኩሉ ሽምካ ይባረኽ ሕጅውን ኣብ ማእከልና ደሚቕካ ተረአ ድምቕ ዝበለ ምስጋና ድምቕ ዝበለ መዝሙር ድምቕ ዝበለ በቃ መስዋዕት እግዚአብሔር ኣብ ቅድሚኻ ይእቶ ንብላለና ንዓኻ ዝበቅዕ እግዚአብሔር ናብ ሰማይ ናብቲ መቕደስ ዝኣቱ ምስጋና መስዋዕት ክንስዋዓልካ ጎይታ ኣቦ ብጸጋኻ ክትድግፈና ንጸለና ሃሌሉያ አቦ ማእኸልና ክበር ኩሉ ዝቃሳቀስ ዘበለ ናይ ሰይጣን ሓይሊ ድማ ይተኣሰር ንብላለና ዝቃወም ሓሳብና ዝሰርቕ ዘበለ ኣእምሮና ዝሰርቕ ዘበለ ኣብ ማእከልና ኣትዩ ብሽም ኢየሱስ ልብናን ኣእምሮና ክሰርቕ ዝመጽ ናይ ሰይጣን ምንቅስቓስ ብስም ኢየሱስ ኣስረለኹ በጌታ በኢየሱስም ስልጣን ኣስረለኹ ኣብ ምድሪ ዝኣሰርካዮ ኣብ ሰማይ እሱር ኢልካኒኻ መንፈስ ቅዱስ ስለዚ ምስ ቃልካ ተሰማሚዐ ነዚ ጉባኤ ዝጻረር ዘበለ ንመንፈስካ ዝጻረር ንህላውነትካ ዝጻረር ዘበለ ዝንቀሳቐስ ዘበለ ሓይሊ ጸልማት ብስም ኢየሱስ ኣሰርኮ
أبو بنجا كل شيء كاي بارخ بتم تفكر وده يسوع كريستوس هذا أملاح آمين. هاليلويا. يسوع كويتاي. يسوع كريستوس كويتاي. سمي بارخ. بز منفس زخينا هنقصلينا. هاليلويا. እግዚአብሔር ማእኸልና ዓቢዩ መንፈስ ቅዱስ ማእኸልና ዓቢዩ ንሱ ድማስ ኣብ ጸልማት ብርሃን ይኹን በለይሉ ብርሃን ድማ ኾነ። ሃሌሉያ ሎማ ኣብ ማእኸልና ብርሃን ይኹን ብናይ መንፈስ ቅዱስ ኃይል ብርሃን ይኹን። ሃሌሉያ ኢየሱስ ክበር ኣብ ማእኸልና ክበር ኣብ ዝጉባኤ እዚ ክበር እግዚአብሔር መንፈስ ቅዱስ በኃይል ኣብ ማእኸልና ተመላለስ بخبر أما أخذنا تملالس. هاليلويا نعخا إنا دلينا مسئنا قويتا. هاليلويا تقوبا إيه بمنفس بنا إكزابير هلونا يملأ. هاليلويا عبت منفس أملاخ زلو وسيلو أحواتي أو حارنا تالو. هاليلويا لومي منفس أملاخ يقلقلنا نسو بينو يقلقلنا بحيلي يقلقلنا. هاليلويا أبو ندريك لنا نفس وكفنا عينتنا نبخنا العلالنا ناب سماي نتمثالنا نابتي رديئت زلق ناب منفس قدوس. هاليلويا نابتي هيا وزقبرنا يسوس كريستوس حيل نتمثالنا اتن يسوس كريستوس يلو كموتان زتنسأ منفس. هاليلويا نسو أما أخلكم مالين لومي بزناي تنسأ منفس بزا حيل زي بمتصبباي نزغويتا زخنام لخوينا. هاليلويا بمتصبباي احواتي خنام لخينا بمتصبباي يبل الله. هاليلويا منفس እግዚአብሔር ማእኸልና ከዓይ። ሃሌሉያ ስሙ ይባረክ። እቲ ንወዱ እኳ ዝሃበና እቲ ኢየሱስ እኳ ዝሃበና እቲ ምእንታና ንሓደ ወዱ ብምልኣኽ። ሃሌሉያ ንስኻትኩም ሲሉ ብጠፋእ ነገር ኣይኮንኩም እንተዓዲኩም ብወርቂ ወይስ ብብሩር ኣይኮነን። ሃሌሉያ እንታይ ዳስ بدم يسوع. هاليلويا بدم يسوع يخم تعديكم إلو بخبر دم يسوع يخم تعديكم إلو سم እግዚአብሔር يبارك. هاليلويا يسوع أما أخلنا هياوي. آمين. إحنا نملك أملاك نسو هياوي. هاليلويا كجبر زكالو كسرح زكالو حيل كجبر زكالو. هاليلويا إتي بقى النحلفة أما أخلهم سبق حمو ما ينبرن أما أخلهم بقى زخونة زقولوا نجار ينبرن عبد منفس أملاك زلوا حواتي أو حرنة تالو لومي يسوع أما أخلنا ألو. هاليلويا منفس قدوس أما أخلنا ألو. واو ينيجيت هاي يسوع منفس قدوس أقل قلون قبائخ. هاليلويا أقل قلون هزبخا أقل قلو بحيلي እግዚአብሔር አምላኽየ ሎሚ أما أخلنا خمس موت زوجة أيهالو لومي فوس خي تقبل زوجة أيهالو لوما حيل خي تقبل زوجة أيهالو مخنياتو دم يسوع تخفي لنا. هاليلويا يسوع تبارك ومنفس قدوس تبارك. انت يزبله تعكستيو قريموني انت يكون يقول لي ذكرني نزار سوء زوارد تنعيز قبا مصعتي حاتياتي كله تقبلو يسوس أبكن داي موتلي تعيز بلا كالعنايو قريموني انت يكون بيقول لي ذكرني نزار سوء زوارد تنعيز قبا مصعتي حاتياتي كله تساكيمو يسوس موتلي تعيز بلا كان أنايو قريمو
መጻዕቲ ሓጢአተይ ኩሉ ተቐቢሉ ኢየሱስ ሞተሉ ሃሌሉያ ዝበለ ቅንዕናዩ ከሪሙኒ እንታይ ኮን ሪኡለይ ዘፍቀረኒ ነዛ ርእሱ ዘዋርድ ትንዓይ ዝግባእ መቕጻዕቲ ሓጢአተይ ኩሉ ተሰኪሙ ኢየሱስ ሞተለይ ሃሌሉያ ጌታ ተባረኽ መንፈስ ቅዱስ ተባረኽ ሃሌሉያ ንስኻ ዓብይ ኢኻ ሃሌሉያ መንፈስ ቅዱስ ንባረኸካ ኣለና ስለዚ ኣነ ስለዚ ንስኻትኩም ሃሌሉያ ኢየሱስ ዝሞተልና ኢና ሃሌሉያ ብዋጋ ደም ኢየሱስ ዝተዓደግና ኢና ነዚ እናሓሰብና ኣሕዋቴ በቃ ናይ መስቀል ስራሕ እናሓሰብና ከነምልኽ ኢና ነዚ ናይ መስቀል ስራሕ ምዃን በቃ እናሓሰብና እናዘከርና ዋጋይ ሃሌሉያ ዋጋኺ ሃሌሉያ ዋጋና ሃሌሉያ ደም ኢየሱስ ስለዝኾነ የኔ አባት ተባረኽ በዚ መንፈስ ዝኾይና ክነምልኽ ኢና በዚ መንፈስ ዝኾይና ንጎይታ ክብሪ ክንቦ ኢና ሃሌሉያ ስም እግዚአብሔር ይባረኽ ሃሌሉያ ኣሕዋቴ ልብና በቃ ንኽፈቶ ልብና ንመንፈስ ቅዱስ ነዳልዎ ሃሌሉያ ልማድ ኮይንና ኣብዛ ኣይኒ ዝምርኒና በቃ ክብሪ ክወስድ መንፈስ ቅዱስ ሃሌሉያ መንፈስ ቅዱስ ምስ ከበረ ዝኸውን ነገር ኣሎ ሃሌሉያ ስለዚ መስዋዕትና ክንስዊ ኢና ሃሌሉያ መስዋዕት ክንስዊ ኢና ስም እግዚአብሔር ይባረኽ ሃሌሉያ ሃሌሉያ እናተጸባበና ኣሕዋቴ ንጎይታ እናተጸባበና ንመንፈስ ቅዱስ እናተጸባበና ከይንወፅእ ሃሌሉያ ከለካ ኣለኹ ንብሎ ኢና ንጎይታ እመነካ ኣለኹ እድገፈካ ኣለኹ ንበሎ ሃሌሉያ ኣብኡ ተደጊፉ ዝሓፈረ ስለዘየለ ኣብኡ ተወኪሉ ኣብ ዘመናት ሙሉእ ኣይረኣናን ሃሌሉያ ኣብ እግዚአብሔር ተወኪሉ ዝሓፈረ የለን ሃሌሉያ ስም እግዚአብሔር ይባረኽ ንበሎ ንተኣመን እድገፈካ ኣለኹ ንበሎ እመነካ ኣለኹ ንበሎ ሃሌሉያ ክወድቀና እዩ ኢልና ዘይንፈርሖ ሃሌሉያ ራባ ጋላባ ጂና ማንቴሬ ጋላባያስ ዘይልወጥ ሃሌሉያ ከይወድቀኒ ዘይንብሎ ከይፈርሰኒ ዘይንብሎ እሙን መጸግዕ ኢየሱስ ሃሌሉያ ተወኪሉ ዝሓፈረ ኣይሬኹን ኣይሬኹን ዝተጻሕፈ ንዓኻ ተወቢዩ ዝሓፈረ ኣይሬኹን ኣይሬኹን ዝተጻሕፈ ንዓኻ ተወኪሉ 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 ዝሓፈረ ኣይሬኹን ኣይሬኹን ዝተጻሕፈ ንዓኻ ተደጊፉ ዝሓፈረ ኣይሬኹን ኣይሬኹን ኣብ ዘመነይ ብኣኻ ተወኪሉ ዝሓፈረ ኣይሬኹን ኣይሬኹን ኣብ ዘመነይ ከሊኣቶም በፍራስ የመኑ ገለ ድማ ብሰረ
ንብረተይ ገይረዮ ኣለኹ ናባኻ ዝጥምቱ ገጾም የንጸባርቑ ካባኻ ዝተላዕለ ብርሃን ካብ ገጾም ይርአ ናባኻ ዝጥምቱ ገጾም የንጸባርቑ ሃሌሉያ ካባኻ ዝተላዕለ ብርሃን ካብ ገጾም ይርአ ኣብ ገጽካ ንሓጎስ ጽጋብ ኣሎ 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 ኣብ ገጽካ ንሓጎስ ጽጋብ
ኢየሱስ ይኻ በይንኻ ዝብሎናተይ ኢየሱስ ይኻ በይንኻ ዝብሎናተይ ትምክህተይ ዓለማ ልበይ ኢየሱስ ይኻ በይንኻ ዝብሎናተይ ኢየሱስ ይኻ በይንኻ ዝብሎናተይ ትምክህተይ ዓለማ ልበይ ኢየሱስ ይኻ በይንኻ ዝብሎናተይ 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 ገሊኣቶም በፍራስ ይእመኑ ገለ ድማ ብሰረገላታቶም ኣነ ግን ኣንስብካ እግዚኣብሔር ሓይለይን ዋታይን ገይረይ ኣለኹ ገሊኣቶም በፍራስ ይእመኑ ገለ ድማ ብሰረገላታቶም ኣነ ግን ኣንስብካ እግዚኣብሔር ሓይለይን ዋታይን ገይረይ ኣለኹ ብፅናዩ ኣባኻ ምውካል ሓለፍ ኣለዎ ንስምካ ምእማን ነዚ ተረድኤ ናባኻ መጺኤ ተጸጋዓኒ ንስኻ ኢኻ ኢለ ትምክህተይ ዓለማ ልበይ ኢየሱስ ይኻ በይንኻ ዝብሎናተይ ኢየሱስ ይኻ በይንኻ ዝብሎናተይ ትምክህተይ ዓርኪ ልበይ ኢየሱስ ይኻ በይንኻ ዝብሎናተይ ኢየሱስ ይኻ በይንኻ ዝብሎናተይ ኢየሱስ ይኻ በይንኻ ዝብሎናተይ ኢየሱስ ይኻ በይንኻ ዝብሎናተይ ገሊኣቶም በፍራስ ይእመኑ ገለ ድማ ብሰረገላታት ኣነ ግና ንስምካ ኢየሱሰይ ስብ ክብረተይ ገይረዮ ኣለኹ ኣነ ግና ንስምካ ኢየሱሰይ ስብ ሓበነይ ገይረዮ ኣለኹ ገሊኣቶም በፍራስ ይእመኑ ገለ ድማ
ተመስገን መንፈስ ቅዱስ ሕጁን አማኸና ኢኻ ጎይታ ሃሌሉያ ሕጁን አማኸና ኢኻ መንፈስ ቅዱስ ሃሌሉያ በት ጸንሐና መንፈስ ቦኽን ቀጸሊና ሃሌሉያ መንፈስ እግዚአብሔር አማኸና አሎ አህዋቴ አሎ ሃሌሉያ ይሰርሕ አሎ ሃሌሉያ መንፈስ ቅዱስ ይበጽሕ አሎ ሃሌሉያ ስሙ ይባረክ ምክንያቱ ቃልኩም ስለዝበል ክልተ ወይ ሰለስተ ብስመይ ምስትእከብኩ አና አማኸልኩም ኢሉ ሃሌሉያ ሎሚ መንፈስ ቅዱስ አማኸልና ስሙ ይባረክ ስለዚህ ቃኔሉ ኢና ሃሌሉያ ምሕረት ከም ዝበዛሓሎም ከም ዝተበጽሑ ከም ዝደሓኑ ከም መንግስቲ ጸልማት ከም ዝወጹ ኣሕዋቴ ከም ተፈትሑ ኮይና ክነምልኽ ኢና ሃሌሉያ ንስኻትኩም ቀደም ርሑቃት ዝነበርኩም ኢሉ ሃሌሉያ ብሰንኪ ሓጢኣት ርሑቃት ዝነበርና ብክርስቶስ ቀረባ ገይሩና ኣቦ ኢልና ንጽውዓሉ መሰል ውልድነት ተዋህበና ስለዚ ነዚ ጎይታ ዝኽንባርኾ ኢና ሃሌሉያ ማለትና ኮይኑ ክነምልኽ ኢና ስሙ ይባረክ ሃሌሉያ
سمخنا
كبر منفس قدوس قبل بيصبوق نجرات يفلفل درسانا سيون ننقوس مسكانا يزبل كما يزمرنا أملاخ مدحاني انديخا كما يزمرنا أملاخ مدحاني نسخا كما يزمرنا أملاخ مدحاني انديخا كما يزمرنا أملاخ مدحاني نسخا هللويا منو سمني نجيره كبرخا عيسك بكاني تسويعي اسمك سم يسوس هللويا سمك نعاي حليو سمك نعاي كبري سمك نعاي حابنيو سمك نعاي سمك حتى يسوس سمك نعاي حليو سمك نعاي كبري سمك نعاي حابنيو سمك نعاي سمك حتى هللويا እስከ 2 minutes ፍሉይ ምዃኑ እግዚአብሔር ዓብ ምዃኑ ከማና ንእሽተይ ዘይኮነስ ዓብ ምዃኑ እስከ አታፍሉይ ከማ ያኮን ካን ንእሽተይ በሎክ ዓብ is big the creator of heaven and earth is in the house አታፍሉይ አታፍሉይ ካብ ነገር ካውፃ ካብ ታኒካ ማኒ ካውፃ ሞስከዝ እግዚአብሔር እብሬ ሓበሎ በቃ ሰይጣን ኣብ ታኒካ ይደቕምጠና ደሊደሎ ንሕና ግን ነቲ ዓብ ኣምላኽና እዚ ከም ዝሓለፈ ክሓልፍ እዩ ሃሌሉያ በልዋ ሰይጣን ሓሪር ኢሎሚ በቃ ዝዕኮት ሃሌሉያ ዞም ኮክሮች ኩሎም ተረፍሪፎም ሎሚ እግዚአብሔር ክነምልኽ አይደለዩን እግዚአብሔር ግን ጣልቃ ኣትይሎ እስከ በልዎ ሰው ኢሉ ይኮነ ንዝመፅዩ አታፍሉይ ኢየሱስ ናምበር ፍሉይኻ ኢየሱስ ናምበር ፍሉይኻ ኢየሱስ ናምበር አቦ ናምበር ፍሉይኻ አባ ናምበር ፍሉይኻ ጎይታ ናምበር ፍሉይኻ ጎይታ ናምበር አትዎ አምላኽ ጥራይ ደኮነስ እግዚአብሔር ጥራይ ደኮነስ አቦኻ እስከ አቦ ናምበር ፍሉይኻ አቦ ናምበር ፍሉይኻ ጎይታ ናምበር አቦ ናምበር የሞዳታ እስከ አታፍሉይ ኢየሱስ ናምበር ፍሉይኻ ተዓቢዩ ናምበር ፍሉይኻ ኢየሱስ ናምበር አቦ ናምበር ፍሉይኻ አቦ ናምበር ጎይታ ናምበር ሊቀ ካህና ክቡር እስከ ታዕት አምፁ እስከ ነገርና ናይ ንእሽተይ ኩነታትና ናይ ንእሽተይ እግዚአብሔር ግን ዓቢ እስከ ጣቃዕ እስከ ነምር እግዚአብሔር ነገርና ድናኣሸ ንእሽተይ እግዚአብሔር ግን ዓቢዩ ምሳኻ ድመሳሰል ኣይኮነን ምስ ሰይጣን ድመሳሰል ኣይኮነን he is the creator of heaven and earth he is alpha and omega he is not like nobody he is the creator of heaven and earth he is the king of kings in heaven and earth ሰይጣን ምዝ ኩነታታ ምዝ ገልጠም ዝፈርኔሎ ከመሳሰሉ ይደልና ኣይኮነን እግዚአብሔር ዓቢ ብለካሉ ምሳኒ ካማኒካ ምስ ትምህርቲ ምስ ሓዳር ምስ ገለ ምንም ደመሳሰል ይብሉ እሱ ንጹህ ከማይ ንጎ ዓቢዩ ነገርካ ተዓቢኻ ሎሚ እግዚአብሔር ክፍውሰካ እስካልዕሉ ሎሚ ፈውሲ ነገረይ ህበካለሁ ነገረይ ንእሽተይ ኩነታተይ ንእሽተይ ናይ ሓዳረይ ነገር ንእሽተይ ኩሉ ድኸብደን ንእሽተይ ዓቢኻ ብለወካ ሎሚ እግዚአብሔር ካብቲ ነገሩ ላዕለ ዳዕበየ ክፍወስ እዩ
كندي نجر دلكم أوشتكم رأيكم الله so many people we have so many questions question أبز كوفا بيلا نيستي سر الخونة دستي فارنيلو كلام هذا ده تكمل سر الخونة تحلف سر الخونة جزء أو سر الخونة نتناي زل عالم نجرنا أها يصعب على خبله نتناي زل عالم نجر أيكونني ناب سبعة تمت نافارنيلو تمت ناقلة تمت نامنم ناب تجزي أبير كم مسجبر خا فتح ده نجر خا فتح ده هركوينو كابت نجر خا جزي أبير كتعبي لك كابت يكون تات كان جزي أبير كتعبي لك كابت عين خا كابت حاوك كابت خا على عيلك نجزي أبير كتلي الركاب جزي أبير عبيو هاللويا هاللويا حرات خان زل على منبريو زي أبير سكواني من أمسكنه I see a lot of things pressure بزي حلو نجارات بزي حلو قلنا إحنا ماني تعبي زي أبير سماع مدن دجابره مانيو فاميلي دسرحه مانيو نعانا دسرحه مانيو حرار دسرحه مانيو كل نجار دجابره مانيو هيوت دهابه مانيو تنفاس دهابه مانيو እግዚአብሔር በይኒ حجاز ده يبلو قريبات يبلو قال يبلو سمعت زرقه مددنا كونه እግዚአብሔር يو هاللويا سيدان نغروا you are nobody you are cockroach قنچيخا you are nobody نابزن تبلكا እግዚአብሔር بينو عبي كله تحتيه ده يكون نسي تحت انفالوتي ما نم تحت انفالوتي مس እግዚአብሔር دمساسل يلن ما نم دمساسل يلن እግዚአብሔር ናአና ስለ ደመሳሰል ለና አስቀጣቆ ንወድልሁ አብየማን አብ ክርስቶስ ደንበርና ስሙ ነዘላለም ይሁን ንክርስቶስ ወደ አምላክ እስከ ሓንቲ እርቃኑ አብየማን አቦደሎ ሕጂ ግን እርቃኑ አይ ሰማይ አይ ምድሪ ሓድግ ሰማይ ሓድግ ምድሪ ድሞተ እስኪ ንኢየሱስ ጽቡቅ ጌርኩም እስካጣቆሉ we love you lord we love you እግዚአብሔር ይባረክ ሃሌሉያ ተባረኩ ሙዚቀኛታት ደስልኒ እግዚአብሔር ይባረክ ክብርና አምላክ ይሁን አወስ ከምስፈልጦ ካብ ስራሕና ንወፅእ እንደኪምና ግን እግዚአብሔር አንተርና አሜን ዳህዋት ደህምካ ትመጽእ ተፈውስካ ትኸይድ አይኮነን ደህምካ ትኸይድ ትመጽእ ትብርተ እግዚአብሔር እዚ ናይ ብሓቅፍቲ መጀመርያ ጸሎት ነበርኩም ትፈልጡ አይሁም እግዚአብሔር ናይ ብሓቂ ይዛረብ ነይሩ ብቁሱ ገይሩ እግዚአብሔር ይመስገን እግዚአብሔር ኩነታትና ይርአዩ نأخذ حباك يا خمس لك أخل صحيح كنا نعي كمان ريو بزحلو እግዚአብሔር ኩነታት ያገድሶኒ صح ያል ምስማን ብር ወዳደር አይኮነን ኩነታት ናብዚ ምን ሰርፕራይዝ ድባለ ብና በአሜሪካ አባዓለም አምላኽ ብዙሕ ነገር ኣብቲ ሪኤ ነይረሞ ሕጁም ብዙሕ ፕሬሸር ድበዝሖ ይሪእ ኣለኹሞ እግዚአብሔር ነፃ አውጪና ይስከበሉ ካብ ድኻም ነፃ አውጪና እዩ ካብ ድኽነት ነፃ አውጪና እዩ ካብ ሞት ነፃ አውጪና እዩ አሜን ዳህባተይ እግዚአብሔር ምሳኻቱም ኣለሁ ይድብለሎ ንጎ ብጣዕሚ እግዚአብሔር ይባርክ መጀመርያ እስከ ሰላም አጣቆላ እስከ እግዚአብሔር ይባርክ በለዋ ነዛ ብርክት ሰበይተይ ቅሱካ እስከ ጽቡ ጌርኩም ደስ ይልን እግዚአብሔር ይመስገን ናይ ብሓቂ ሰላም ሓፍተይ ከኣነ መጀመርያ ኣስቱኽ ኣወ ሶሪ ደሱኻ ኩሉ ግዜ ኣብዚ ኣነታ መራሒ ኳየር ሰላምን ኳየርን ማለት እዩ ከም ትፈልጦ ንጸላይኻ ኸሙ እግዚአብሔር ይባርክ ኣምላኽ ይባርኩም ሒዞምና ደይቦም እስከ ኳየር እስከ ጣውዕሎም It's not easy job. It's not. I can't. I'm the alka mas khas انكل كل كزمر كان لا يكون. እግዚአብሔር ግን ይخلي. አሜን ደህዋተ ጎይታ ይባረክ እስከ እግዚአብሔር እስካጣውሉ ነዚህ ቤት ደው ስለደበለው እግዚአብሔር ይደውደብ ደህዋተ በነፍስና ደኻ አላህ ገለ ይኮናል ምንም የብልና ግን እሱ እግዚአብሔር ይመስገን ጎይታ ይባረክ አባቴ ገለገለ ተዘለልና ተሰበخنا ተዘመርና ገለደለና መስለና ኸዲ መንፈስ ምስጋር ገለደለና ኸዲ ግን እሊ ተብሊዋ አታየለኹን ባብል ዛስዋይ ዳዊት ብጣዕሚ ይድፈቶ ወአምላኽ ጽሪ ልቢ ፍጠረለይ ጽኑዕ መንፈስካ አውሽተይ ሐድስ ካብ ገጽካ ይትደርበኒ ቅዱስ መንፈስካ አይተግድፈኒ ዶ እስከታውሉ داويت عموك إخواتي أنا بدي كدان بزح سيطان منفس قدوس أي نبرنا أبسب قال بهال صبو كم يتصحف دبلجن داويت بزح تلا ما مدخل يسمعنا أمين لجزء أبيهر حنت نجر لمين يلوه هو أبيها نمر معي بيت مقدس كها نمر مار أبيت جزء أبير نزل على كنا برسي دليل له يلوه هاي كنا من إخواتي دلنا ما دون نجر على مالتي فجي كاب جزء كا أي تدربين حاجة أنتوا ينداس على ناسي كاب جزء كا تدربين قدوس منفس كان أي تقدفني بالنيرمو أبزي بيت ساعة تقدفنا ناس كبلوا أسكات تقدفنا بالواوس كلهم أتقدفنا حواتي إكسابير لومي إزك إيه لنبي باللهم بتعم قري مني بقى نقرم أسمعونهم أتفرح يوم سمعي نقرم لونير قصة ما يتفرح زربوا ما يتفرح بالنير مسمعكم أبي مصريل حجي نحنا خاكم وخين خون نتلقى حواتي
بزح مبالكو جن كم زدبالكم حواتي كلنا أب حدا بوتنا دلنا يكون عندي أبنا يسوس بوتنا دلنا مس يسوس نتسقع أمين دحواتي حبالكم يدلني إجزاء كنا خبروا دليله أمين دحواتو اسكي خبرك كابلو يخبرك كاي نأها بمخبار نحاوي بمخبار نحافتي بمخبار ندق بمخبار ندرخب كود سب بمخبار أمين دحواتي إجزاء كم يدبل دلله أبز خصنا نحتاج دلنا منفس كورس is very expensive very expensive زيادة مسأت كنديس أولاد كم تفسستا سوم يوم تفلتوها تبل تسقى يتفسني أملاك سو إلى سيجبرني بجهم أبز خن مسخولنا فلا سنة سرعت حواتي بعد ما يفتوي تنكفانيرو مثل السموديو نحن عن استفهامي لنا نفقرنا جن أبز مسمس أنا كم زي أرثوذكس كم زي كاثوليك تجبرو كم ممكن أن نخبرنا أملاك أمين حواتي أين صح أمين دو أين صوت أين لاجس أمين دو حواتي نقولنا نازي ما نم كابزي إيمين هوني لن بليز كاب من ساعات جميرو كيدز جميرو تهون أبزي إجزي أبير كم تعرف خبر كايد خبرك نحن ساودنا حواتي حجي نحنا حدا كن ولا كنا كلنا حدينا نودع نتنسينا منهم كابزي إيمين هوني لن جن أبزي إجزي أبير عبنا درك سر حدا ديله كنا خبر لنا أبزي أمسينا shut the door and shut the mouth أمين حواتي مسوس أنا كن جوكن قبل خلنا أبزي خلنا جن منهم بتدحريت كوينا ميديا دينا نعري بتخستاي سوقنا نعري بتي ميكسر بقى تخون عبز إتو مسبل نحن نخبره عمين حوادي كسابير كميدنا عن تويسي بتعمي وشتيت تنكيفو نحن أسبوع حداتنا نسي أسكن زرار بتكلم لا يكون دي كم زي أتزارب كوات تقول next time كم زي أدقمني يكون دي حجز كابر حجي أبز ما تنبهتان كنا مسوينا كل جزء مش ماقلين زاربنا بليز إذا بوت هذه خبر الله تن أستعباي بيتي إلنا يكون دي أبتفحم بالحشنا قال تشرش جزا نخيدنا برنا سبات نيرادو تذكرهم دا محارنيا دا إنجليز دا قال so if you want to know this please زي أملا بزح تدخل لا جزاء أسرع عمد please تتنقوا أمين حواتي no joke أبز وتا زي بحنسها مسحوق أجمل كن no joke أبز مسمى أنا في الشيخ مش قال ملت no it's not لو مي زابي المنفس يتمتعون لو من نهار من عنيرنا ناي مسح منفس ناي زي أبير دلاقص منفس أبز بس له ناي زي أبير رجل دقلل نتمسك أسرح دقلل نسرح فرعون زي دفت أروها دخبت يا ريت تمتعون بحنسها بدحواتي بليز قبل حج أنا بزر وصل خلاص نقرأكم إيه قبل حج الحوا أنا قريب لين نحن هنفقر في أبير تخبرنا سباتنا أمين حواتي قاد لافس الصومات جن لاقسي من نقر أبز مدرك كنا قدام يقدم ثلاثة سمون سألينا لنا أبز خونا أفتي لاقسي عيدلني joke entertainment is for العالم هوليوود you go watch Hollywood movies أبز جن بتخالنا مثلا كساعد بقلت أمت أمسينها لنا قبل حج جن حواتي طاعة دلاقس تليو حوي أبدا جن رخبلو I don't care who you are I'm telling you right now دلاقس سب أبزي بوت هايبلن أنتوا رجيركم نيرمش زي أخذ دالكم وزي أبيهر كحجوس نومي أنتوا نايم حكي أتقدفنا أدبلون نيره because I feel like he was leading us أقدر ما كنا حواتي بسقى تعب سبب كلكم ينجرني بسقى أنا ما لارس قا كنسنا أقوى كم سقى عين واقعنا حواتي أكون دي تك أنا كبار تبعه لين برنا مسحاد بيترخوا مادة أدلني أصور وجنا أبكر مي عملاق نمفرس صنع عرضات برت إنبر سقاوي أكونن أولس كبر حكوا يمسحوا لهم دلو بوها حسابات مسفلت عملاق نزعل لعل زبالة نجر كلون النافرسنا كله أمره نمأزاز كريستوس نمارق الله إنا إلهم زبالة حنت نجر شعوري نجركم مأزازكم مستفز أمون كل سم مستفز أمون ناتي زي مأزاز زبالة كلها كن قطعة تدلنا لنا أم تاني يزت رز نزريت عزازة خان قطعة تدلنا لنا مرحنة رادنا رو نزريت عزازة كن قطعة تدلنا لنا أمين رو زي قال إجزاء بهيريو يقولكم اللهم إجزاء بهير كجرفنا عندنا شوخ مشوخ ديلا يفكرنا يفتونا أخبرنا أمين رحباتي so قديف كاخت كي تخليها جن إجزاء بهير ربنا دلو مأزازكم مستفز أمان كل ناس أزاتنا مش جن ده إزاز زبتليو نزي زي مأزاز زبالة كله كن قطعة تدلنا لنا أمين رحباتي حوكا تخوينو قدفت ولا سخا قصعيو حوكاي بفور تخوينو منم سجميل لكن تفري كاي موتم تفر تاي موتم طاها دلو أيضا كابد بقى قويتها قدفنو دحرين لا قص بالله أمين رحباتي دحرين نسح أمين رحباتي please إجزاء بهير عبي he is so big God تحدي له أبز خزارة بنا خلو please لومي بتعمي I love you whole بيت إل قويتها خي حزن لنا that's why كدوا بيلوا دلو please إزنا عمتها تبص دعاء وركويو God is so big
እግዚአብሔር ዓቢ ምንም ደይ መሳሰልዩ ትሕትዩ ልደዕለና ደሎ ንሕናም ትሕቲና ንገዛዩ ኣሜን ኣሕዋቴ ምልጋጽዮ ገለቾክ ንገብር ኣብ ደገ ንግበር ወላ ሓንጸገም የለን ደላይካ በብክስታይካ ትገብር ኣብዚ ምስኣቶና ግን ከምዞም ካልኦት ሃይማኖታት ስቕ ንበል ኣሜን ኣሕዋቴ ስቕ ንበል ነኽብር ፕሮግራም ክሳዕ ንውዳእ ንጸናሕ ምስ ወድአ ሻይ ሒዝና ምስ ከድና ኣብቲ ፓርክ ልኖት ክናእል ንኽእል ኢና ኣብዚ ግን ናይ ምልጋጽ መንፈስ ናይ ምንሻ መንፈስ ናይ እግዚአብሔር ቃል ናይ ኢየሱስ ዝገበሮ ደናሹ መንፈስ ፊል ስለ ዝገበርኩ እየ ዝገበሮ ደለኹ ስኢሉ ከይመስለኩም ከምዚ ድብል ደሎ የጆክ መንፈስ የተመታ ይሆን ኣብቲ ገዛና ንፃወት ኢና ኣብኡ ንፃወት ኣብዚ ግን ንናይ ክርስቶስ ነገር ደኸብር ጥራይና ክንገብር ኣሜን ኣሕዋቴ መኒ ሪስፖንሲቢሊቲ ሽማግሌታት ደም ጥራይ ኣይኮነን ኩልኻ ኣብ ጥቕኻ ደሎ ሓወይ እዚ ናይ እግዚኣብሔር ናይ ኣቦና ገዛ እዩ ድሓራይ ክነዕልና ትብሎ ኣሜን ኣሕዋቴ እግዚኣብሔር ይባርኩም ክሓልፋ ሓሲበ ነይረ መንፈስ ቅዱስ ግን ሎምስ ክትብል ኣለካ ስለ ደበለኒ እግዚኣብሔር ይባርኽ ስኻትኩም ብሩኻት ኢኹም እንኳዕ ብድሓን መጻኹም ክብለኩም ፈቱ ክብሪ ንኣምላኽ መን ኣሎ ሓድሽ ድመፀ ንጸናሐ ትመላእ ኣላ ቤትኤል ንመላእ ኣለና ብኣጌርና ርኹም ከይድ ክንከፍት ካልእ እግዚአብሔር ክገብሮ እዩ ኣዋደይ እግዚአብሔር ብዙሕ ነገር ክገብር ግን ጥራይ እንተኣዘዞ ክብሪ ንኣምላኽ ይኹን ኩሉ ከም ደለዎ እዩ ደሎ ረቡዕ 6 ፈርዓን ድደልየኹም ኣና ብቀዳማይ ብጣዕሚ ኢፌክቲቭ ነርና እቶም ካልኦት መፁም ኢፌክቲቭ ከም ዝኾነ ተረዲእና ኣሎ ፕሊዝ ረቡዕ ክንመፅእ ንፈትን ኩላና ቸርች ብደይ ብሓደ ክልተ ሰብ ኣይትመሓደርና ኣይኮነ ኣሕዋተይ ቸርች አንዱ ሕቆ እንታይ እዩ ጸሎት እዩ ኣሕዋተይ እቲኦም ዝፅልዩ ንሕና ንፅልይ ተራዳእና ዶ ተደይ ጸሊና ኸ ሓደጋ እግዚኣብሔር ክረድኣና እዩ ኣዶኖ ሃው ዋን ደይ ሓይሊ ክበና እዩ ስኬጁልና ክዕርዮ እዩ ግን ተኻኣለና መጠን እቶም ንኽእል ንምፃእ ኣሜን ኣሕዋተይ ኣነ ብተኻኣልኳ 6:30 ናይ ግድን ክመፅእ ዋላ ቅድሚኡ መፅእ ክፅልይ ደስ ይብለኒ እዩ ኣብ ገዛኹም ካ ጸልዩ ኣሕዋተይ ንጸላለይ ሲሪየስሊ ብዙሕ ነገር ስለ ድርኣይ ኣብቲ ሰማያት ብዙሕ ፍላይ ሕጂ ፀቕጥታት ብዙሕ ኣሎ ይፊልት ምሽ ኩሉ ዓለም ከምኡ እዩ ዋላ ኣብ ኢትዮጵያ ደዊልካ ከምኡ እዩ ነዛ ግዜ ክነሓልፋ ምእንቲ ንጸላለይ እግዚኣብሔር ይባረኽ ብዛዕባ ግራጁዌሽን ዝበሃል ነይሩ ጁን 2 is that 2 seriously 2 okay وقدامي حاتي انا قد مورحمو حتى انا الدخيل كما تسدد له يا جي جون 2 ما اتات عللا سولسيات عللا ناي سلست يمش ناي زمدقنا بيتي اريام نياتن ناي سلست يم حسابش دي ويس ناي نغرونا بزح ها ناي سلست يمش ناي سلست يم graduation علينا دعبينا ما قدمينا عملخن قدمينا دعبيهم يو اي نو سكيجول قرب صقمنا خاليو كنماوتنا سولس بزح غزي اب كالينا لميدنا ግን ተማይትና ንምፃ ነዞም ገዛና ማዕርጎም ለእግዚአብሔር ካነ መስግኖ ኣብ ቅድሜና ደዓበዮም ደገልግሉ ደሎዮም ክብርና ኣምላኽ ይኹን ሲዩ ደሎ ካለ አለዲ አትክለ ክልማ ያጥር ሐረ ሰዓት ሓድተለሁ ሄኖ ካጻሪ ኸዳ ሰዓት አጻሪ ኸ ቆርብ ክስታይ ኮይና አላ ሾይ ሽድሽተ ኖ ፕሮግራም ክገብሩ ምእንቲ ቤቲ ሰዓት ክንደይ ካልእ ነገር ነይሩ 5 أجا خبالي أصلا ده راحت دعور سالسته يقول حمشته وشديشته قبله ها it's okay we got what's happening حمشته okay دحان حواتنا اليوم حمشته تجبرنا يا صبوي كم حمشته جميرنا ثم كنا فقد نخلق حجنا فقد زي أبير مسكن قال لا شيء بتنبهته قال ما تنبهته لنا نادي زي أبير باره قوي تايرد أنا له ببدلنا ياو أبتي سوكو next week ما أصير سبخ أبتي دمس أخنا نقرأ كبي زي أبير نقلقل كتقلقلو تدليو كام فورورد مش ما قلتها نقروهم نقلقل جزيدو دا يدلو كيرس عكوا أبتي نصرحها زي أبير أوف ندابنا يكون نسدس إننا نسرح أمين دحواتي كبس إحنا أنتي أبزي تعاسبنا خير رحبة أنتي أوف ندابنا نسرح I know كبير نخلنا زي أبير جن كخبرنا زي أبير كجوا يو توم كتقلقلو تقولوا نعنا نقرنا تقوليهم بليز أقلقلو قال سب سرح سرح 4 سرح كامس دكا أيكونن all you need is open door from God أمين دحواتي so እግዚአብሔር ከመይድብና ናደሎ አብጽቦ ኢናርና ሰዓትና ነጽ ድኽት መጽሎሚ ነሞባን 20 ነጽ ሓፍትና መጻኽ ጽለና ድሕሪው ቃል አምላክ ቀጥታን ከይና ቃል አምላክ ደካፍለና ሐውና አማኒው ተባረኹ
ጎይታ ነመስግነካ ኣለና ደጊምና ነመስግነካ ኣለና ጎይታ ምሕረትካ ስለ ዝበዛሕልና ጎይታ ንዓኻ ክነመስግን ምሕረት ስለ ዘብዛሕካልና ተመስገን ጎይታ ሕጂ ድማ ካብቲ ዝሃብካና ናብ ቤትካ ሒዝና መፂና ኣለና እሞ ንስኻ ኣብዘይካ ክትባርኾን ንፅለና ጎይታ ነዚ ከምፆ ዘይካ ድማ ንስኻ ክትረድኦም ብሽም የሱስ ክርስቶስ ስም ሓደ ኣምላኽ ሃሌሉያ ክብርና ኣምላኽ ይኹን ደጊመ እንኳ ደሓን መጻኩም ክብለኩም ፈቱ ባህ ትብል ጊዜ ብሕጉስ ጊዜ ኢየሱስ ክርስቶስ ጎይታን ኣምላኽን እዩ ሕጂ ድማ ካብቲ እሱ ዝሃበና ኣብ ውሽጠይ ዘቐመጦ ቃል ምሳኹም ኮይኑ ክካፈል እየ ጎይታ ክብሪ ኩሉ ንዑ ይኹን ደው ዘብለና እሱ ስለ ዝኾነ ኣብ ጸሎት ከለና ሓደ መልእኽቲ መጸኒ ነረብ ልበይ ትመላለስ ብዙሕ ደጨንቕ ነገር ኣሎ ልብኻ ክሰብር ዝደሊ ክወስዶ ዝደሊ ብጽቡቕ ይኹን ብሕማቕ ግን ኣብ ሓደ ቦታ ክንጸንዕ እግዚኣብሔር ደስ እንዳበለና ንዑ ጥራሕ ክንጥምት ይደሊ ነይሩ እንታይ ብል ኣሎ ኣነ ግና ናባኻ ጥምት ኣባኻ ናይ ሓጎስ ጽጋብ ኣሎ ኣብ መዝሙር ድማ ደጊምና ዘሚርና እዩ ኣብ ኣምላኽ ጥራሕ እዩ እቲ ደይውሰድ ሰላም ደይውሰድ ሓጎስ ደሎ ነገራት ብስምዒት እንድሕር ንኸይድ ኮይና ስምዒት ሓፍ ክብል ከሎ ሓፍ ንብል ክወርድ ከሎ ድማ ሽቆልቁልና ንታሕቲ ንወርድ ኣብ ኣምላኽ ግን ዘይውሰድ ሰላም ዘይውሰድ ሓጎስ ክብርን ኣምላኽ ይኹን ሎሚ ብዛዕባ ሓጎስ ኣይኮንኩን ክንመሃር ደልየ ዘለኹ ምልስ ኢልና ኣብ ዳዊት ዝዘመራ መዝሙር 133 ሓጻር መዝሙርያ ንዓኸነ ንብብ እሞ ክንጽልኢና እግዚአብሔር ኣምላኽ ዝተመስገነ ይኹን ዳዊት እንታይ ይብል ኣብ 133 ብስም ጎይታ ከንብቦ እየ እነሆ ኢሉ ጀምር እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወረድ እዩ እግዚአብሔር ኣብ በረኸትን ህይወትን ንዘለዓለም ኣዚዙሎ ክሳብ ዚኣ ተንበብኳ እኹል እዩ እግዚአብሔር ኣብኡ በረኸትን ህይወትን ንዘላለም ኣንቢሮሎ እግዚአብሔር ኣምላኽ ዝተመስገነ ይሁን ክንጸልይ ኣነ ግና ናባኻ እጥምት ኣለኹ እዛ ቃል ኣብ ልበይ ትመላለስ እዛ ንጎ እዚኣ ኣብቲ ውዱእ ስራሕ ክንኣቱ ጎይታ ፍቓድካ ስለ ዝኾነ ነገራት ከይወስዱና ቃልካ ግን ህይወት ከም ዝኾነ ኣብ ቃልካ በረኸቱን ከም ዘሎ ተኣሚንና ኣብቲ ዝተወድአ ናይ መስቀል ስራሕ ሓቢልና ጥራሕ ክንጥምት ከምቲ ዝዘመርናዮ እግዚአብሔር ኣምላኽ እቶም ናባኻ ዝጥምቱ ገጾም የንጸባርቁ ተባሂሉ ከም ዝተጻሕፈ እግዚአብሔር ኣምላኸ
هيوتنا خنصبارق نابرانا خنصبارق كطعم زغبرو ناكا هلاونت يموني ابت هلاونتكا زاتو قالكا خلقق بጌታ በኢየሱስ ክርስቶስ ስም ጸልያለሁ በዛ ሰዓት እዚ እግዚአብሔር አምላኬ ካባኻ ዝኾነ ነገር ክወሃበና እቲ ኣብ ኣፈ የተቀመጠው ቃል ናተይ ከይኮነስ ናካ ክኸውን ብዝተዛረብክዎ ዘረባ እግዚአብሔር አምላኽ ሰባት ክሰምዑዎ ከለው ግን ናካ ድምጽ ክኸውን ናካ ቃል ክኸውን ህይወት ዘለዎ ቃል ኣብ ውሽጦም ክትተክል በጌታ በኢየሱስ ክርስቶስ ስም እዚ ግዜ እዚን ንዓይን ንሕዋቴን መንፈስ ቅዱስ ክትቆጻጸሩ ሕሊፈባለሁ በጌታ በኢየሱስ ክርስቶስ ስም አሜን። እግዚአብሔር አምላክ ሰናዩ ዳዊት አብዛ ሐጻር ዝኾነት ምዕራፍ ሰለስተ ፍቅድ ጥራሕ ይዘለዋ ግን ህድእ ምስበለ ድጽሓፋ መዝሙር ትመስለኒ ኣብቲ ዘመኑ ብዙሕ ሓርጎጽቆጽ እንዲሓሊፉ ኣብቲ መንግስቱ ክሪኣ ከሎ ግን ህድኣት ዘለዎ ጊዜ ከም ዝኾነ ዝረአየ ይመስለኒ ምክንያቱም ክጅምር ከሎ እነሆ ኢሉ ይጅምር እነሆ ትብሎ ነገር ትትሪኦ ነገር ወይ ድጨበጥካዮ ነገር ድሓዝካዮ ነገር ይኻ እነሆ ትብል ንሰባት ከተርኢ ከተጠምት ዳዊት ነዚ መዝሙር ዝዘመሮ ንመን እዩ ንእግዚአብሔር እዩ እነሆ ኣሕዋት በሓደ ብላሉ ሓቢሮም ደው ክብሉ ከሎ ክንደይ ሰናይን ክንደይ ጥዑምን ኢሉ ዝረአዮ ነገር ልቡ ዝተሓጎሰሉ ነገር ስለ ዘሎ እዩ ነገዳት እስራኤል ደቂ ሓደ ሓዊኦም ይሕዋትዮም ኣብ ብዙሕ ቦታ ፋሕፋሕ ኢሎም ነሮም እዮም መንግስቲ ክሰርዑ ደልዮም እዮም ናቶም ንጉስ ገሮም ብሳኦል ብዙሕ ተሳቂሞም እዮም ዳዊት ንሳኦል እንዳገልገለ ግን ሳኦል የሳድዶ ነሩ እዩ ብዙሕ ሓርጎጽቆጽ ሓሊፉ እዩ እቲ ኩሉ ርግኣት ምስ ረአየ ግን ናቱ ቃልሲ ይኮነን ናቱ ምህዳም ወይ ናቱ ድማ ውግእ ኣይኮነን እዚ ኩሉ ኣምፂሉ ዘሎ ነዚ ኩሉ ጥዑምን ሰናይን ዝገበረ መን ኢልዎ እግዚአብሔር አምላክ ከም ዝኾነ ስለ ዝፈለጠ እዩ በዘን ሓጻር ቃላት ግን ብዙሕ ቁም ነገር ዘለዎን ነገር ዝተዛረበ እግዚአብሔር አምላክ ዝተመስገነ ይኹን ኣብ ሕብረት ጽባቕ ኣሎ ማለት እዩ ኣብ ሕብረት ጥዑም ነገር ኣሎ ይሕጽር ኣቢል ይኽዛረብ ስለዚ የሕዋት ሓደ ሰብ ፋሕፋሕ ኢሎም ዝነበሩ ብዙሕ ጸላእቲ ኣብ ዙርዮም ዝነበሩ ብዙሕ ውግእ ዝገጠሙ ኣብዚ እዋን ግን ዳዊት ህድኣት ረኺቡ ኣብቲ ሕብረት ድማ ሰናይ ነገር እዩ ስለዚ ኣብ ሕብረት እንታይ ኣሎ ሰላም ኣሎ ኣብ ሕብረት ሙቐት ኣሎ እቲ ሙቐት ክብለኩም ከሎ ኣካላዊ ሙቐት ኣይኮነን ናይ መንፈስ ሙቐት ኣሎ ንእግዚአብሔር ተኽብረሉ እቲ ምንጪ ዓወትካ መን ከም ዝኾነ ተፈልጠሉ መሊስካ ድማ ነቲ ደኽበረካ እግዚአብሔር ከተኽብሮ ኢደ እትተሓሓዘሉ ሰናይ ዝኾነ መንፈሳዊ ሙቐት ኣሎ እግዚአብሔር አምላክ ዝተመስገነ ይኹን ኣብቲ ሕብረት ሰናይ ሙቐት ከም ዘሎ ጽቡቕ መንፈስ ይወርድ ከም ዘሎ ኣብ ሓድሽ ኪዳኑን ኣብነት ኮይና ነንብቦ ቃላይና እዩ ኣብ ግብረ ሐዋርያት ዘሎ ቃል ግብረ ሐዋርያት ብዛዕባ ሕብረት ብዙሕ ተዛሪብ እዩ ምናዳ ምዕራፍ 2 ብዙሕ ነገር ጸብጽ ይበልና እዩ እንታይ ይብል ቁሩብ ቃላት ካብ ክወስድ ኣብ ምዕራፍ 2 ኩላቶም ሓቢሮም ብሓንሳብ ነበሩ ብለና ምን ኩላቶም እቶም ብክርስቶስ ዝኾኑ ንክርስቶስ ዝተቀበልዎ ሓቢሮም ነበሩ ምስ በለ ህቦብላ ነፋስ ከኣ ካብ ሰማይ ደሃይ መጸ ከም ህቦብላ ነፋስ ዝኾነ ድምጽ መጸ እዚ ድምጺ ክሰምዕ ከለኹ እንታይ መሲልኒ ከምቲ ክርስቶስ መጥምቅ ዮሐንስ ከጥምቆ ከሎ ኣብ ሩባ ዮርዳኖስ ድምጽ ሰሚዖም ዶ ሰሚዖም ዘፈትዎ ዘፍቅሮ ወደይ እዚኡ ዝብል ድምጺ ማዓሲት ድምጽ መጽዩ መንፈስ ቅዱስ ምስ ወረደ መንፈስ ቅዱስ ምስ ኣብቲ ሕብረት መንፈስ ቅዱስ ኣሎ እዚ ሕብረት ድማ እግዚአብሔር አምላክ በዓሉ ድሰረቱ ሕብረት እዩ መውረድ ኢሉ እንታይ ብለና ኣብ ምዕራፍ 2 ብትምህርቲ ሐዋርያትን ብሕብረትን ብምቕራስን ጌራን ብጸሎትን ጸኒዖም ነበሩ ኣብዚ 3 ወይ 4 ነገር ከነስተብል ፈቱ ኣብቲ ሕብረት እንታይ ነሩ ትምህርቲ ሐዋርያ ነሩ ትምህርቲ ነሩ እቶም ሐዋርያ ካብ መን ዝተማሃርዎ ካብ ኢየሱስ ዝተማሃርዎ አቡ ድማ ሕብረት ነሮም ኣብ ሕብረት ብዙሕ እየሎ ማለት እዩ ብዙሕ ዝግበር ነገር ኣሎ ክትሓብር ከለኻ ገለ ሓገዝ ደሊ ገለ ድማ ድሕግዝ ይኸውን ብሓባር ድማ እንጌራ ይቆርሱ ነሩ ብለና
بحبار انجيرا يقرصون اتزلوهم زبله كله سي ناتي ايكونن اتناتي زبلو نجر ابت حبرت زمصلو ما عد سرعو خمز نبري يريهنا كاب كلنا العلي امودعتا زغلص انت ጸሎት ምስቲ እግዚአብሔር ምስኦም ከሐብር ዘፈቀደ መንፈስ ቅዱስ ረክብ ከም ዘለዎም ዘረጋግጹሉ መገድ እንታይ ታጸሎት ያ በጸሎት ሓቢሮም ጸኒዖም ነበሩ ብለና ጽንዓት ይደምጽ እምባር በሓባር ደው ክንብል ከለና ንጸንዕ ሓደ ሰብ በይኑ ሰንከልከል ክብል ይኽእል እዩ ነዚ እግዚአብሔር ኣነ ግርም ብለን ተፍጥረቱ ሲ እንድሕሪናዮስ እግሪ ክልተ ገሩ ገይረልና በሓደ እግርና ኮል ጠልጠል እንዳበላኽን ከይድ ምኽኣልና ግን እቲ ሓደ ክደክም ከሎ እቲ ሓደ ክድግፍ ክልቲኦም ድሕር ኮይኖም ግን ደልድልልና ጸኒዕና ደው ንብል ኩሉ ነገርናስ ናይ ሕብረት ነገር ምልክት ይርኤና እግዚአብሔር አምላክ ተመስገን ይሁን ብድሕሪው እንታይ ይብል ኣብ ኩሉ ህዝብ ድማ ዕድል ነበሮ እንታይ ዓይነት ዕድል ብዙሓት ይድሕኑ ነበሩ ብዙሓት ናብታ ማሕበር ይጽምበሩ ነበሩ ይበዝሑ ነበሩ مبزح نروم مالت إتبرخت مبزح نفسات نروم مبزح كاله برخت ونروم እግዚአብሔር አምላክ ተመስገን ይሁን ስለዚህ ዳዊት ሰለስተ ነገር ያብዘን ምዕራፍ ተዛሪቡ ደሎ እንታይ ብላሎ አዋት በሓደ ሓቢሮም ክነብሩ ከለው ክንደይ ሰናይን ክንደይ ጥዑምን እዩ ተቀዳማይ ነገር ኣብቲ ሕብረት ሰናይ ነገር አለ ኣብቲ ሕብረት ሰናይ ነገር አለ ጥዑም ዝኾነ ነገር አለ ካብቲ ሕብረት ንኸስቦ ነገር አለ ማለት እዩ ካልኣይ ዝተዛረበና ነገር እንታይ እዩ ነቲ ሕብረት ዝሰረቶ ማን እዩ እግዚአብሔር አምላክ ባዕሉ እዩ ነዚ ሰናይ ዝኾነ ነዚ ጥዑም ዝኾነ ነገር ዝሃበና እግዚአብሔር ከም ዝኾነ አሚኑ እዩ ዳዊት ዝዛረብ ዘሎ ርግእ ምስ በለ ህድኣቱ ምስ ረኣየ እዚ ኩሉ ዝሓለፉ ሓርጎጽጎጽ كحلف زجبرو مانيو እግዚአብሔር አምላክ ባዕሉ ከም ዝኾነ ስለዚህ ቶም ኩሎም يحوات دو ኣብ ትሕቲኡ ደው ኢሎም ጸኒዖም ዝርአ ነገር እትሱ ዝረአዮ እትሱ ዝጠመቶ ንዓቶም ክገልጸሎም በሓባር ኮይኖም ድማ ንእግዚአብሔር ከመስግኑ ዝደልዩ ነገር ስለዚህ ሕብረት ድስርት እግዚአብሔር እተሳለሳይ ኣብዛ መዝሙር እዚኣ ዝገለጸልና ነገር በረኸት አለ ንዘለዓለም ዝኸውን በረኸት عزيزو له يزبلنا من يدعزز እግዚአብሔር አምላክ ባዕሉ እግዚአብሔር አብአ قبل كله أبتا محبر أبتا حبرت يزبل دلو أبتا حبرت برختن هيوتن نزل عالم جوسي أبزي عنتي قبل كله بزعبا داويد منفس قدوس شعو يلن بحال هلون كيري لوغن منفس أملاخ مس داويد كم زنبرة درقا قص ملختي منفس قدوس أيورد دحني كم تترد أنا يونبالو جن منفس أملاخ مساعتهم نوريو منفس أملاخ ولا أبلي نوريو أب حدش نوريو كد مسب مسرات زنبريو كسرح كم زدليو دسرحيو سلازي نحنا منفس قدوس بلنايو أي بلنايو أبلي كيدان كم جرو ولا يتصحفلنا جن منفس أملاخ مس داويت نوريو منفس أملاخ مس داويت نوريو سلازي تجلس الله زي داويت اتسو زبرهالو برهان نخالوتو نزارب زنبره اتبرخت عبتناتو زمن طرح زودا ايكونن عبت سبات زلوم عد مطرح زودا ايكونن እግዚአብሔር نزل عالم زعززو برختن منفسني برختن هيوتني كبرنا املاخ يكون يسوع كريستوس ጎይታን املاخ نزن سلسته فقد زحازا حصار معراف ግን ብዙሕ ሚስጥር ዘለዋ ክንድ ተረዳናዩ እግዚአብሔር መልስና ከነخبرو ዝገብር አቤት املاخ ጸኒዕና ደው ክንብል ዝገብረና ወላ አብሉይ ኪዳን ይጽሐፍ እንበር ናይ እግዚአብሔር ቃል ናይ እግዚአብሔር መንፈስ ክብርና አምላክ ይሁን ጎይታ እንታይሉ ጸልዩ ኣብ ሓድሽ ኪዳን ድማ እንድሕር መልስ ኢልና ርኢናዮ ዮሐንስ ብዙሕ ዝተዛረበ ብዛዕባ ኢየሱስ እዩ ኣብ ዮሐንስ ምዕራፍ 13 ፍቅደ 34 ከም ዝብል ቃል ኣሎ تايبل نحد حدكم كتفاقروا كم أنا زفكركم كم وجيركم نحد حدكم كتفاقروا حداش تعزاز هبكم على خيله حداش تعزاز كم أنا زفكركم እግዚአብሔር كم زفكرنا
بماني نار إنايو بودو بجيتا بإيسوس كريستوس أملاخ كنسوس سب كوينو وريدو سقالة بيسو إتا أنا نسخاتكم من كن موتو زقبعنا موت سلينا حليفو نزي إن أنا مسك اللي كنت متكلنا توعلات أملاخ كن ريج قبرنا نبي يسوس كنت متكلنا إجزاهير كن من تاي كم زفكرنا نفلت اللو مجدي سوس لزخونه إجزاهير سلزفكرنا نحن هذا ما أفكر تخن كون كيرنا نتايبل نحاد حدكم كتفاقروا تأزازيو نحاد حدكم كتفاقروا كم تعال زفكركم كلاتي هابنا أبانا زلو منفس حياليو أنا كفكر إلى تبقي سيكون كن كفكر زخيل جن أباي زلو حيال سلزخونه أنا يكون كن زخيل السوقن بأيجرو كخيل جبر كبرنا أملاك يكون كم تعال زفكركم بلنا السو كم زفكرنا ملسيلنا خنتمتنا بتمسك الوعلات كندري زجبرنا قاليو كم وجركم نحاد حدكم كتفاقروا نحاد حدكم قويتها كم نفكروا زري له ما قد انتهيو أنا نحوي نحبتي كفكر كله برقص يفكر هذا برقص يفكر هذا تي ملكت مفكاري بو يدقلز يسوع كريستوس قويتايو حوارا باولس دما أب كورنثوس كم زيلو نكيرنا بحدا لبن بحدا حسابن إبلنا فصم كتجهت أمو مقت عم تبلك عليه دليل الله بحدا لبن بحدا حسابن نزح حدا لبن حدا حسابن كله الناس يقبر أب حساب أملاك نأتو خلنا خمس خونه ناتي حساب نبينيو نحوي حساب نبينيو نحبتي حساب نبينيو إجن أنا حساب حيزنا خنمت خلنا زقانينا حدا حسابنا أملاك كم زلوا أبت حساب أملاك نأتو زقبرنا حساب كله سلزلوي اتحبرتنا بتعنا زبقسكوا ويسا زبقسته خي كونس اتقويتا زبقسو حبرات كم زخونه نسامع عند عركوينا ابت حساب املاك ناتو يخلنا يبعلو يتوش تنازلو منفس قدس كبرنا املاك يكون سلازي نتايبل بحاله لبن بحاله حسابن فصم كتقاطمو منبر مفللاي كيهلوكم امعد الله بل واو دس دبل تقسي مفللاي زفلالينا بزح ነገር አለ زفلالينا بزح ነገር አለ ግን ኣብቲ زفلالينا ነገር እንድሕር ነድህብ ኮይና እቲ ሓደ ዝገብረና ናይ እግዚአብሔር መንፈስ እንዳረሓቅና እዩ ኢና ክንከይድ እቲ ዘጋጥመና ግን ሓደ ዝኾነ ናይ እግዚአብሔር መንፈስ ማዕረነ ኩላህና ዝተዋሃበ ክንድሕን ከለና ኣባና ክሓድር ዝፈቀደ መንፈስ ቅዱስ ኣሎ ሓደ ኣምላኽ ብወገርና ሓደ ክንከውን حدا حساب كن حسب بحدا لب دم خن ملالس إذا حدا حساب دبل نب حساب أملاك كن أتو يسكبرنا حدا لب زبلنا هذا ما تبقسونا كم تفقد أملاك كنا بحدا النت كن سرح كن عي أبيت أملاك دو زبلنا دسنا عنا نسجان نفسن كنجزء زكبرنا منفس قدوسي جزابير أملاك استمسكن يخون بحدا حسابا بحدا لبن كنت أنا عمبر كين فلالي زي حساب أملاخي يسوع كريستوس قويته أنا زي داويت ريو مصر آية خونتات كله ختمت كلوس واو إلو إنه بلالله إنه إلو يجمر إنه قبل كله تسوز رأيه من هالبات توم بتعديو زلوا أيقلبولون أيتأمتون أي رأيه ونخون كبرنا أملاخ يخون يزبل مزو كله زجبرلنا إجزاهير أملاخي أب حبرة دوك نبل دما ناتو تأزاز لذخونه يو أب تسو زبلنا تأزاز نحرنا آتو نتصنع كوينا نايزل عالم بركة علنا نايزل عالم هيوت علنا إزي تأزاز أملاخي يزبل دلو يسوع كريستوس قويتايو أبلو كيدان زلو نحدش كيدان سبيد مثلا كل ساعة داويت كنبب كله أبلو كيدان زنبرة نحدش كيدان سب واو بحزبليو إنه بلنا زر أنا قرالو قويتا نزق نرئي دقفنا نتسو ذا حسبلنا حساب كن حسب نابتسو زلينا خنقاتو كبرنا أملاخ يخون مبرداويت بزع نقري حاليفو مس بزو حدو تواقيو اتوقع كابيت ساول يجميرو كابيت ساول نساول اندا قال ساول كوينات دربي يلو نارو
ኢየሱስ ክርስቶስ ጎይታን አምላኽን ክዋጋኣና ድኽእል ጸላኢ ክንዲ ምንታይ ይበርትዕ እቲ ኣባና ዘሎ ሓያል ዝኾነ መንፈስ ቅዱስ ግን ካብ ኩሎም ዝበርትዕ ሓይሊ ምሳና ከም ዘሎ ክንእመኖ ውግእ ስደት ጥሜት መከራ ምስኣን ሰላም እዚ ኩሉ ሓሊፉ ዕረፍቲ ምስ ረኸበ ዳዊት ነዛ መዝሙር እዚኣ ዘሚሩ ብዛዕባ ሓደ ምዃን ጎይታ ደጊሙ ኣብ ዮሐንስ 17 ከምዚ ኢሉ ተዛሪቡ ክጽሊ ከሎ ናብ መን ይጽሊ ናብ እግዚአብሔር ኣብ ምድሪ ከሎ እዩ ዓለም ንስኻ ከም ዝለኣኽካኒ ምእንቲ ክትሰምዕሲ ብላሎ መን ዓለም ምእንቲ ክትኣመንሲ ወ ኣቦይ ከምቲ ንስኻ ኣባይ ዘለኻ ኣነ እውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ ከምቲ ንስኻ ኣባይ ኣነ እውን ኣባኻ ንሳቶምን ኣባና ሓደ ክኾኑ ናይ ሕብረት ኣምላኽ ኩላቶም ሓደ ምእንቲ ኾኑ እልምና ኣለኹ ስለይኹምን ዝልምን ሕጂ መና በማን ኣቦ ተቐሚጡ ስለና ዝማለድ ኢየሱስ ክርስቶስ ክብር ንዑ ይኹን ሕያው እዩ ዘይገድፈና ዘይሓድገና ዘይጥንጥነና ኣምላኽ ንሕና ኢና ክንርስዖ ከለና ኣምላኽ ዝገደፈና ዝመስለና ካብቲ መንፈሱ ክንወፅእ ከለና ኢየሱስ ክርስቶስ ጎይታን ኣምላኽን እዩ ስለዚ እግዚአብሔር ናይ ሕብረት ኣምላኽ እዩ እቲ ብሕብረት ምእታውና ምውፃእና እዩ ንጎይታ ፅቢቑ ዘሐጉሶ እምበር ንበይና ንሓደ ሰብ ክባርኾ ፀጊምዎ ይኮነን ግን ብሕብረት ከምዚ ደው ክንብል ከለና ኣብቲ ሕብረት ክንፀንዕ ከለና ሓጎሱ ኣባና ይግለጽ ኢየሱስ ክርስቶስ ጎይታ እዩ ናይ ስላሴ ምስጢር ኣብ መጽሓፍ ቅዱስ ኣበዲ ተጻሒፈልና እግዚአብሔር ሓደ ሰለስተ ከም ዝኾነ ኣብ ዘፍጥረት እዩ ቀዳማይ ምዕራፍ ኣብ ቀዳማይ ምዕራፍ ፍቅዲ 26 ኩሉ ነገር ብቃሉ ምስ ፈጠረ ኣብ መወዳእታ ብምስልና ብመልክዕና ከምስልና ሰብ ንግበር ታቃል ንግበር ትብል ናይ ሕብረት ምልክት ያወዶ ናይ ስላሴ ሽምያ ኣቡ ስላሴ ክገልጽ ስለዝደለ ኣብ 27 ድማ እንታይ ግብር እንታይ ብል ሰብኣይን ሰበይትን ኣብ ክሕዛ ከሎ ክልተ ቃሊቡ ተጠቂሙ ተባዕታይን ኣንስተይትን ገሩ ፈጠሮም ንሰቡን ክፈጥር ከሎ ኣብ ሓሳብ ኣምላኽ ኔርና ኢና ኣዳም በይኑ ክኸውን ኣይፈቀደን እግዚአብሔር ኣምላኽ ሔዋኑን ኣብ ሓሳብ ኣምላኽ ነርአ ሕብረት ነርዎ ኣብ ሓዳር እውን ክንመጽእ ከለና እቲ ሓዳር ብኣምላኽ ዝኾነ ሓዳር ዘጣምሮ መን እዩ እግዚአብሔር ኣምላኽ በዓል እዩ ሰብኣይን ሰበይትን ብጎይታ ሓደ ስጋ እዩ ዝብለና ሓደ ስጋ እቲ ኣምላኽ ዘጣመሮ ሰብኣይ ፍለዩ ምክንያቱም ናይ ሕብረት ኣምላኽ ምዃኑ ካብኡ ዝተበገሰ ምናልባት ዘይተረዳእና ክኸውን ይኽእል እግዚአብሔር ኣብቲ ሕብረት እዩ ብዙሕ በረኸት ብዙሕ ህይወት ዘሎ ኣብቲ ሕብረት ክንከውን ከለና እዩ ጣዕሚ ናይ ኣምላኽ ኣጸቢቑ ዝበርሃልና እቲ ዝተገበረልና ክንሪኦ ዝገብረና እቲ ዝረኸብናዮ ከም ዝረኸብናዮ ክንርድኦ ንኽእል ተደይ ኮይኑ እንታይ ዝገብር መስለኩም ጸላኢ እቲ ዘይብልካ እቲ ሃጓፍ ንመን ዝቐብል ንስጋኻ ትምኒት ስጋ ውሽጥኻ ክዓቢ ገብር ኣብ ሕብረት ንጽናዕ ኢየሱስ ክርስቶስ ጎይታን ኣምላኽን እዩ ምስቲ እሱ ዝፈጠሮ ኣዳምን ሔዋንን ተባዕታይን ኣንስተይትን ገሩ ዝፈጠሮ እግዚአብሔር እቲ መጀመርያ ርክብ ነርወዶ ስሙር ዝኾነ ርክብ ኣዳም ምስ እግዚአብሔር ይዘራረብ ነርዩ እግዚአብሔር መንፈስ እዩ ብዒንቱ ኣይርእዮን ግን እግዚአብሔር ክዛረቦ ከሎ ሰምዕ ይምልሰሉ ኣብ ያለኻ ብሎ ኣብ ዘለኹ ብሎ ጥጡሕ ዝኾነ ስሙር ዝኾነ ሪሌሽንሺፕ ነርዎ እዩ ሓጢያት ኣብ መንጎ ሰብን ኣብ መንጎ ኣምላኽን ፈላልይዎም ዳ እምበር እግዚአብሔር ናይ ኪዳን ኣምላኽ እዩ ናይ ኪዳን ኣምላኽ እዩ ደበሎ ገሩ ኸደኖም ዲ ዝብለና ካብ ውድቀት ጥራሽ ክጠፍእ ሰብ ኣይደልየን ናይ ኪዳን ኣምላኽ እዩ ሕጊ ብሙሴ መጽ ሓደ እኳ ክፍጽሞ ዝኽእል ግን
ኣይነበረን ሕጊ ብመን መፀ ብሙሴ እግዚአብሔር ሙሴ ተሲእዎ 10 ትእዛዛት ሂብዎ እዝን ግበር ኣይትግበር ዝብል እዚ ክፍጽም ዝኽእል ሰብ ግን ተረኺቡ ዶ ኣይተረኽበን ሰብ ደጊሙ ደደጋጊሙ እቲ ኣብ ውሽጡ ዘሎ ሓጢያት በቃ ክፍለይ ኣይከኣለን ካብቲ ሓጢያት ምስ ኣምላኽ ደየሰማምዕ ነገር ምስኡ ዘለዎ ነዘን ስርዓት እግዚአብሔር ዝመደበሉ ፈጺሞ ክጸድቕ ዝኽእል ሓደ ሰብ ኣይተረኽበን ብዙሕ ጽዒሩ እግዚአብሔር ብዙሕ ተቆጢዑ ግን ታ ፍቕሪ ኣምላኽ ዘለዓለማዊት ኣጋፔ ዝኾነት ናይ እግዚአብሔር ፍቕሪ ንሰብ ክትሓድጎ ብፍጹም ኣይከኣለትን ስለዚ ኣብ መወዳእታ ባዕሉ ከወርድ ነርዎ ጎይታ መጺኡ ንዓይ ንዓኻትኩም ድማ ተበጂና ብሞቱን ብትንሳኤውን ናይ ዘለዓለም ህይወት ክንረክብ ክብርና ኣምላኽ ይኹን እስኪ ነዘን ሰለስተ ነገር ዳዊት ዝበለና ሕልፍ እንዳበልኩ ሓደ ብሓደ ክንርኢ እንታ ቀዳመይቲ ኣብቲ ሕብረት ክብል ከለኹ ኣብቲ እግዚአብሔር ዝሰረቱ ሕብረት ኣብቲ ህላውነት ኣምላኽ ምዃን ክንደይ ሰናይን ክንደይ ጥዑምን ኢሉ ጎይታውን ንሓድሕድኩም ክትፋቐሩ ኢሉ ከም ብሓድሽ ኣዝይዝና ወዶ ከም ብሓድሽ ኣዝይዝና ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ከምኡ ጌርኩም ንሓድሕድኩም ክትፋቐሩ ሓዳሽ ትእዛዝ ህበኩም ኣለኹ ኢለና እቲ ኣብ ብሉይ ዝነበረ ፍቕሪ ተሰሪዙ ማለት ኣይኮነን እቲ ብሉይ ዝነበረ ናይ እግዚአብሔር ኣብ ፍቕሪ ብወዱ ብኢየሱስ ክርስቶስ ብግብሪ ኣብ መስቀል ዝተገለጸ ከምቲ ስኻትኩም ብዒንትኩም ዘርኣኹሞ ዝኣመንኩሞ ካልኦት ድማ ብመንፈስ ንጎይታ ርኢናዩ ኢና ብመንፈስ ዝጣዓምኩሞ ብእምነት ዝጣዓምኩሞ ፍቕሪ ኣምላኽ ከምኡ ገርኩም ንሓድሕድኩም ክትፋቐሩ ከም ብሓድሽ እዝዘኩም ኣለኹ እብለና እዛ ትእዛዝ እዚኣ እያ ናብ ሓድነት ከተምፅኣና ትኽእል ፍቕሪ ኣምላኽ ኣብ ዘለዎ ቦታ እንድሕር ምስኡ ምስምማዕ ኣልዩ ምስኡ ምሕባር እንድሕር ኣልዩ ክንደይ ሰናይን ክንደይ ጥዑምን እዩ ይሕዋተይ ምስ ጎይታ ምዃን ጥዑም እዩ ናይ ዕብራውያን ጸሓፊውን እንታይ ይብል ኣብ ሓደ ቦታ ፍቕሪ ኣሕዋት ትጽናዕ እብል ፍቕሪ ኣሕዋት ትጽናዕ እቲ ደጽናዓና ናይ እግዚአብሔር መንፈስ እዩ ናይ እግዚአብሔር መንፈስ እዩ ዮሐንስ ከም ዝብለና ንኢየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ ተወልደ እዩ ንወላዲ ክብል ከሎ ንእግዚአብሔር ነፍቅሮ እንድሕር ኮይና ማለት እዩ ንወላዲ ዘፍቅሮ ኩሉ ከዓ ንታብኡ ተወልደውን የፍቅሮ እዩ ይብለ ቀዳማ ዮሐንስ 5:1 ብዛዕባ ፍቕሪ ዮሐንስ ብዙሕ ይጽሒፉ ኣቦታት ኢና መብዛሕተና ውሉድ ኣለና ንደቅና ክፉ ነገር ኣይንሓስበሎምን ኢና ክፉ ነገር ክገጥሞምን ኣይንደልን ኢና ከምቲ ንሕና ንደቅና ነፍቅሮም እግዚአብሔር ኣምላኽ ኣብ ቤቱ ንተወልዱ ብለና ብክርስቶስ ዝተወለዱ ሓድሽ ፍጥረት ዝኾና ክንዲ ምንታይ ከም ዘፍቅረና ክንፈልጥ ኣለና እቲ ኣቦ ንዓይ ዘፍቅረኒ ኣነ ድማ ውሉድ ዝኾነ ሓወይ ከፍቅሮ ተኣዝየ ዘለኹ ቅድም ዝሃበና ትእዛዝ ማለት እያ ደጊሙ ዝሃበና ስለዚ እቲ ንወዱ ዘፍቅር እቲ ነቦ ዘፍቅር ንወዱውን የፍቅሩ እዩ ውሉድ ምዃንና ድማ ጎይታ በዓሉ መስኪርልና እዩ ኣብ ዮሐንስ ዝብለና ዘሎ እንታይ ብኢየሱስ ዝኾነ ሓድሽ ፍጥረት እዩ ኢየሱስ ዘለዎ ህይወት ኣለዎ ማለት እዩ ኣብ ካለ ቃል ነጊምዎ ኣሎ እቲ ኢየሱስ ዘለዎ ህይወት ኣለዎ ኢየሱስ ዘይብሉ ግን ህይወት የብሉን ሞት እዩ እታ መድሓን ብጎይታ ብኢየሱስ ክርስቶስ ዝረኸብናያ ኩሉ ሰዓት ክንዝከራ ፍቕሪ ኣምላኽ ዝተገለጸላ ናይ ኢየሱስ ክርስቶስ ናይ መስቀል ስራሕ ዋጋ ዝኸፈሎ ከንቱ ከም ዘይኮነ ከምቲ እሱ ዘፍቀረኒ ንሕድሕድና ክንፋቐር ድማ ትእዛዝ ኣምላኽ ከም ዝኾነት ኩሉ ሰዓት ክንዝከራ ኢየሱስ ክርስቶስ ጎይታ እዩ ህይወት ይህብና ኣኽቢርና መሊስና ድማ ቤቱ ሓባር ደው ኢልና እቲ እሱ ዘኽበረና ክብሪ እንዳስተማቐርና መሊስና ክነኽብሮ ከነኽብሮን ከነምልኾን እዩ ጎይታ ዝደልየና ብክርስቶስ ኣሕዋት ኢና ኢየሱስ ድማ በኹሪ ሓውና ኮይኑ ኣብ የማን ኣቦ ስሌና ዝማልድ ቦታ ሒዘልና ኣሎ
ንዓይ ዝተዳለወ ቦታ ንሓብተይ ዝተዳለወ ቦታ ንሓወይ ዝተዳለወ ቦታ ማንም ክወስዳ ዘይክእል ቦታ ኣብ ሰማይ ቤት ኣለና ጎይታ ቀዲሙ ኸይዱ ዘዳለወልና በዚ እሱ ዝሃበና ተስፋ ንሕና ድማ ንዑ እንዳኽበርና እንዳመስገና ኣብ ቤቱ ብሓባር ደው ክንብል እሞ ክነምልኾ ጎይታ ይናፍቕ ነዚ ሕብረት እዚ ደሊ ነዚዩ እሱ በዓሉ ድሰረታ ቤተ ክርስቲያን ንብለና ጎይታ ድሰረታ ቤተ ክርስቲያን ሐዋርያት ኣብ ልዕልዩ ዝነደቕዋ ኣነ ንስኻትኩም ድማ ኣብኡ ደው ኢልና ክንዓይ ክንሰርሕ ይደልየና ጎይታ ርእሲ እዩ ኣነ ንስኻትኩም ድማ ኣካላቱ ኢና ክብርን ኣምላኽ ይኹን ስለዚ እቲ ርእሲ ዝኾነ ኢየሱስ ክርስቶስ ርእሲ ማሕበር ዝኾነ ርእሲ ቤተ ክርስቲያን ዝኾነ ነታ ማሕበሩ ይሓልየላ እዩ ነታ ማሕበሩ ይሓልየላ እዩ ሓልዮት ኣምላኽ ካበለና ኣነ ንስኻትኩምን ኣምላኽ ዝሃበና ትእዛዝ ክንፍጽም ንድሕድና ኢድ ኢድ ክንተሓሓዝ እዩ ናይ እግዚኣብሔር ሓሳብ ዝደልየና ዘሎ ርእሲ ማሕበሩ ስለ ዝኾነ ኣካላቱ ስለ ዝኾንና ንማሕበሩ ይከናኸና እዩ ይብለና ብኤፌሶን ሓልዮት ኣምላኽ ካባና ኣይጎድልንን ኣብ መንፈስ ኣምላኽ ጥራሕ ንጽናዕ ኣብ ነህምያ እንታይ ይብላ ኣሎ እምበኣርሲ ቤት ኣምላኽና ኣይንሕደግ ይብለና ኣብቲ ሓልዮት ዘለዎ ክንነብር ኢና ተጸዊዕና ኣብቲ ሓልዮት ኣምላኽ ዘለዎ እቲ ሓልዮት ኣምላኽ ኣብቲ ቤት ኣምላኽ ባዕሉ ድሰረታ ቤተ ክርስቲያንና ኢየሱስ ክርስቶስ ጎይታ እዩ ነዚኡ ዳዊት እቲ ሕብረት ጽባቕ ኣምላኽ ንሪእየሉ ከም ዝኾነ ዝገልጽ ብጎይታ ዝኾነ ሕብረት ሰናይን ጽቡቕን ከም ዝኾነ ዳዊት ኣብ መዝሙር ገሊጽልና ጴጥሮስ ድማ ኣብ ሓደ እዋን ምስ ጎይታ ምስ በዓል ዮሃንስ ኮይኑ ኣብቲ ከረን ምስ ከደ እንታይ ርዩ ክብሪ ኣምላኽ ወሪዱ ብለና ወዶ ክብሪ ኣምላኽ ወሪዱ ኢየሱስ ክርስቶስ ገጹ የንጸባርቕ ነሩ ወዶ ገጹ የንጸባርቕ ነሩ ክዳውንቲ ኩሉ ጻዕዳ ገጹ ጻዕዳ ድብሎ ድዛረበ ኩሉ ኣይፈልጥን ነሩ ኣበይ ከም ዘለዎን ዘንጊዕዎ ዳሕራይ እንታይ ኢልዎ ጎይታ ንሕና ሳብዚ 3 ዳስ ክንሰርሕ ምሳኻ መንባር ሕሸና ኢሉ ኣብ መንፈስ ቅዱስ ክንከውን ከለና ይሕዋቴ ንጥምቶ ናይ እግዚኣብሔር ክብሪ ጥራሕ እዩ ክብሪ ኣምላኽ ንጎይታ እንድሕር ረኺብና ካልእ ነገር ኣየድልየናን እዩ ንጎይታ እንድሕር ረኺብና ካልእ ነገር ኣየድልየናን ካልእ ነገር ክትርስዕ እዩ ዝገብረካ ካልእ ነገር ክትርስዕ ገብረካ ጴጥሮስ ኣብዚ ምሳኻ መንባር ሕሸና ረሲዑ ኣብ መሬት ከም ዘለውን ረሲዑ ማለት ክኸውን ይኽእል እቲ ጽባቕ ኣምላኽ እቲ ብርሃን ኣምላኽ ርእይዎ ክብርን ኣምላኽ ይኹን ኢየሱስ ክጥምት ከሎስ እቲ ምድሪ ቅድም ዝፈልጦ ቅድሚ ናብቲ ከረን ምውፁእ ዝፈልጦ ኢየሱስ ኮይኑ ሳይተራእዮን ደንጸባርቕ ገጽ ክዳውንቲ ኩሉ ከም ጻዕዳ የንጸባርቕ ነሩ ብለና ክብርን ኣምላኽ ይኹን ዕጋበትና ኢየሱስ እዩ ዕጋበትና ኢየሱስ እዩ ተኻላኤቲ ኣብ ሕብረት ኣሕዋት እንታይ ኢልዎ ዘይቲ ይብለና ክቡር ዘይቲ ዝፈስስ ዘይቲ በትሳቶም ዝነበሩሉ እዋን ዘይቲ ሓደ ሰብ ክቕባእ ከሎ ዘይቲ ኣብ ርእሱ እዮም ዘፍስሱሉ ወዶ እቲ ዘይቲ ብዝሕን ድሕር ሃልዎ ካብ ርእሲ ይወርድ ናብ ጭሕሚ ናብቲ ክዳን ካብቲ ክዳን እውን ክሳብ ጠብጠብ ትብል ማለት እዩ ዳዊት ነዚኣ እዩ ገሊጽዋ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ማለት እዩ ናብቲ ዘፈር ልብሱ ዝወርድ ሃሌሉያ ኣብ ሓድሽ ኪዳን እዚ ዘይቲ ቅብኣት መንፈስ ቅዱስ እዩ መንፈስ ቅዱስ ኣብ ዘለዎ ቦታ ክብሪ ኣምላኽ እዩ ዝግለጽ ጽባቐ ኣምላኽ እዩ ዝወፅእ ሰባት ንሰባት ክጥምቱ ከይኮነስ ሰባት ናብ ኣምላኽ ክጥምቱ ሰባት ናብቲ ኣብ መስቀል ዝተገብረ ስራሕ ክጥምቱ ሰባት ክንድምንታይ እግዚኣብሔር ከም ዘፍቀረና ክጥምቱ ዝገብር ብዘየገድስ ዓብዪ ይኹን ንእሽተይ ኣብቲ ሕብረት ደው ኢሉ ክዛረብ ከሎ እቲ ድዛረብ ሰብ ከይኮነስ እቲ ድዛረብ ኣምላኽ ምዃኑ እቲ ድዛረብ ባዕሉ ኢየሱስ ክርስቶስ ከም ዝኾነ እቲ ዝተገብረ ውዕለት ኣምላኽ እንታይ ከም ዝኾነ ዝረኣየሉ ክብሪ ኣምላኽ ዝወርደሉ
ኣብኡ ድማ በረኸትን ህይወትን ኣሎ እዩ ዝብለና በረኸትን ህይወትን እቲ በረኸት ክብል ከሎ ምድራዊ በረኸት ጥራሕ እንዳገበርና ኢና ብዙሕ ግዜ ነጋገ ምድራዊ በረኸት ኩሉ ዓለም ኣብ ዓለም ንረኽቦ ነገር ሓላፍን ጠፍእን እዩ እቲ ዘይውሰድ ሰላም እቲ ዘይውሰድ ሓጎስ ግን ካብ ኩሉ ንላዕሊ እዩ ናይ ዘለዓለም ህይወት ዝህብ ጎይታ እቲ ምድሓን ዘምፅእ ጸጋ ኣብቲ ሕብረት እዩ ዝልቀቕ ካልእ ተረፍ እዩ ጎይታ እውን እንታይ እዩ ዝብል ኣቐዲምኩም መንግስቲ ኣምላኽን ክብሩን ዝለዩ ካልእ ኩሉ ክስዕበኩም እንዲ ኢለና ክብሪ ኣምላኽ ኣብ ዘለዎ ክብሪ ኣምላኽ ኣብ ዝግለጸሉ ማሕበር እቲ ካልእ ድስዕብ ነገር ሰባት ክጥምቱ ይገብሮም እዩ እቲ ሓጎስ ዝሃበና ፈጽም ሰላም ዝሃበና ኢየሱስ እቲ ዘይውሰድ ሰላም ንዑ ክንጥምት እዩ ዝገብረና ኣበይ ኣብ ዮሐንስ ዲደሎ ሓደ ቃል ኢየሱስ ክርስቶስ ክዛረብ ከሎ እንታይ ይብል ዮሐንስ መስለኒ ምዕራፍ 14 23 ዘፍቅረን እንተሎ ቃለይ ይሕሉ ኣቦይ ድማ የፍቅሮ ናብኡ ንመጽእ ኣብኡ ኸዓ ማሕደር ንገብር ብል እቲ ዘፍቅረኒ ግና ንቃለይ ኣይሕልዎን እዩ እዚ እቲ ሰምዖ ዘለኹም ቃል ከዓ ናይቲ ዝለኣኸኒ ኣቦ እምበር ናቲ ኣይኮንን ምስ በለ ኣብ 26 ኣቦ ብስመይ ዝሰዶ መጸናንዕ መንፈስ ቅዱስ ንሱ ከም ኩሉ ክነግረኩም ኩሉ ክምህረኩም ክነግረኩም ዝነገርኩም ዘበለ ከዘክረኩም እዩ ሰላም ሓድገልኩም ኣለኹ ሰላሙን ህበኩም ኣለኹ እቲ ኣነ ዝህበኩም ዘለኹ ከምቲ ዓለም እትህበኩም ኣይኮነን ልብኹም ኣይሽበር ብለኒ ነዛ ቃል እዚኣ ኣብ ልበይ መጽያ ሰላም ብብዙሕ መገዲ ክመጽእ ይኽእል እቲ ካብ ዓለም ንረኽቦ ሰላም ኣንጻራዊ እዩ ኣንጻራዊ ምናዳ ብውግእ ዝሓለፍኩም ትፈልጥዎ ኢኹም ኣብ እዋን ዝውግእ ህይወትካ ኢኻ ትስእን ዝጠፍኣካ ኣነ ብውግእ ኣይሓለፍኩን ግን ክንድምንታይ እቶም ብውግእ ዝሓለፉ ጭነቑ ከም ዘለዉ በቲ ድሰምዑ እኳ ክዝክር ክፈልጥ ይኽእል እዩ ኣብ ኩናት ብዙሕ ፀበባ እዩ ዘሎ ዳርጋ ኣብ ኢድካ ደሓስካያታ ህይወት ማለት እዩ ሓንቲ ጥይት መፅያ ከም ዝጥፍኣካ ኢኻ ትፈልጥ ኣብ ሞትን ህይወትን ኣብ ላንጋ ኢኻ ዘለኻ ስምምዕ ሰላም ተገይሩ ኩናት ደው ከብሉ ተሰማሚዖም ዝበሃል ዜና ክትሰምዕ ከለኻ ወሬ ክትሰምዕ ከለኻ ክንድምንታይ ሓጎሳ ውሽጢኻ ከም ዝፍጠር ክግምት ቀሊል ኣይኮነን እዚ ክብለኩም ከለኹ ኣንጻራዊ ሰላም እዩ እቲ ሓደ ከፍርስ ይኽእል እቲ ሓደ ድማ ክቕፅል ይኽእል ማለት እዩ ነቲ ኩናት ብጎይታ ዝርከብ ሰላም ግን ማንም ክወስዶ ዘይክእል ሰላም ፍጹም ዝኾነ ሰላም ማለት እዩ ፍጹም ዝኾነ ሰላም ነገራት ዘይወስድዎ ዋላ ጽልምት እንተበለካ ይዕንትኻ ናብ ጎይታ ጠምት ነገራት እንተኸበደካ ናብ ጎይታ ጠምት ነዚዩ ፍጹም ሰላም ዝብለና ጎይታ ሰላም እህበኩም ኣለኹ ሰላም ጥራሕ ኣይኮነን ሰላመይ ኢሉ ናይ ኣምላኽ ዝኾነ ሰላም ኢየሱስ ክርስቶስ ጎይታ እዩ ስለዚ ኣብ ሕብረት ትፈስስ መንፈስ ቅዱስ እዩ እቲ መንፈስ ቅዱስ ድማ የጸናንዓና የበርትዓና ይድግፈና ፍጹም ዝኾነ ዕረፍቲ ክንረክብ ይገብረና ኣብ ቤቱ ደው ክንብል ክንጸንዕ ይገብረና እቲ ዝደረቐ መንፈስና ክርስርስ ገብሮ ኣብ ሞተር ዝኣቱ ዘይቲ ኣሎ ኩልኹም ትፈልጥዎ ኢኹም መኪና ሞተር እንድሕር ዘይቲ ዘይብላ ኮይና ሓርጎፅጎፅ ዝብል ሓፂን ምስ ሓፂን ክጋጩ ከለኻ ትሰምዕ እቲ ዘይቲ እንታይ እዩ ዝገብራ ስሙዝ ዝኾነ ምንቅስቃስ ክህሉ ኣብቲ ሞተር እዩ ዝገብሮ ኣብ ማሕበር እውን ዝፈስስ ዝልቀቕ መንፈስ ቅዱስ ከምቲ ዘይቲ እዩ ከምቲ ዳዊት ዝገለጾ ናይ ኣሮን ዘይቲ ኣብ ልዕሊ ርእሲ ኣሮን ዝፈሰስ ዘይቲ ኣረስሪስዎ ካብ ርእሱ ናብ ጭሕሙ ናብ ክዳውንቱ ስጋዕ ታሕቲ ዝወረደ ኣባናውን ዝልቀቕ መንፈስ ቅዱስ ከምኡ እዩ ዝገብረና ኣብ ማእከልና ስጡም ዝኾነ ምቅብባል ክህሉ ዝሰመረ ኣምልኾ ክህልወና እቲ ዝግባእ ክብሪ ኣምላኽን ኣምልኾን ከነምፅእ ዝገብር ሓይሊ እዩ ዝህበና መንፈሳዊ ድርቀት ክህልወና ካብ መንፈሳዊ ድርቀት ኣውፅኡ ስሙር ዝኾነ ስግደት ከነምፅእ ናብ ኣምላኽ ይገብረና
أحوات بحد لبن بحد حسابن حاليوم أبيت أملاخ كبر خمسو جبر كبر أملاخ دم آخريو عدل يرخب لنا يسوع كريستوس قويتايو داويت يسوع كريستوس أب لوكاس يمثلني تا سيتي أبسي ساب أجرو حتى سايت بلزنا برد سبيتي انتايدي لوا شم كبص الله خلص بزح زتحدق الله يلوا بزح زتحدق الله قدو يزخون زيتي أبسي ساتو لودو أنا نسخاتكم بزح يتحدق الله بزح أبتن إحنا نصبصبو نريو قابون اللي علي مكنياتهم كاب موت زبلت مقطعتي يلن كاب موت دما نايزل على موت نايزل على موت كابوي أوزئنا قويتا اتابانا قلق فقادو زخونه كبنا زدليه أوشتنا محدر زقبره منفس قدوس دما منفساي من حما أكلنا خهلو نعانا ربحة نقويتا دما كبر خنا مس زقبرنا منفس قدوس كابت زيتين العلي زقبابلنا منفساي مقبال كلونا زقبري تحت زبلنا نحاوي يكون كنت تحت دبلنا أملاخ ندار أخو تحت قبل كن كبابر زقبرنا منفس أما أكلنا يلقى يسوع كريستوس قويتاي أب حبرت زلقى منفس قدوس ناي منفس قدوس كبعات الله التقبعات دماسق يلو أي ملسنين صقا ناي حادة كوز نتحادة دما خهنز يدو هابنا بركة هواتنا اللو كل خبرنا أملاخ يخون እግዚአብሔር ዘገልግሎ ሰብሲ ኢኑ ይኮነን ወይ ዘገልግሎ ካል ፍጥረስ ኢኑ ይኮነን ኣብቲ ሕብረት ደው ክንብል ምሳና ከዓይዝ ደልየና ምስደሓና አይገደፈናን እንታይ ገርና ልክ ክንድሕን ከለና ክንኣምን ከለና ብመንፈስ ቅዱስ ተሓተምኩም እንዲ ትብለና ታማሓተም ትብለና ኣባና ከሓድር ፈቂዶ ማለት ኣባና ኣሎ ስቂሉ ኾፍ ክብል ድማ ይኮነን ዝደሊ በኣና ኮይኑ ከሰርሕ በኣና ኮይኑ ክሰርሕ نزي مجلاجل تخن كون يدلي الناس بلنا مجلاجل تأملخ مالت أنا نحوي خجلجلو حبتين عيكة تجلجلني حبت حبرت زوج صقاق قلت كله أنا خسرح كم دلخو أنتي ترديني ودينيش تكله كان أخلت عمتي ملأن أبتدقبت باكر سرحنا رمو حجزك قبلني أنت نشتي من خنجات خون كوخل على كلني جن كفتن كله دقفة بيو كحقوس ريو اتي بعلو زقبر ايد مسلو العيل خوف زبلا ايز مسلو اتي زقبر زلخو جن انا خمس خونكوس ايردون شعو جن ناتو دليت مساي كوينو عيس لدخونه نعيك حقس لزخونه زدلي اتسخ قبر زدلي دقفا بيس مسرايو جن ناتو حقوس يدرعيني I did it بلنا I did it يا حواتي قويتا انا ونكم دي زدلينا ناتيك إلا تايكونن حدا نجر غير قبل كبرنا أملاخ كمتصقن تتصوي عدو أواني فقادو كفتسم فقادي كهبو إزدلي عبت حبرت مسايح زلو قويتا إتا مسايح كحدر زفقاد منفس قدوس عملا بعامز كوننني أيدلنين بفقادي يقن حراي كبلو دلي الذين عبت حبرت بفقادنا نتصنبر كبرنا أملاخ يخون نعبت حبرت بمنتاي نتصنبر بفقادنا يسوع كريستوس قويتايو أب قبر هواريات عسرتو شو عتن تايبل كله خجبر زخل إجزابير أملاخ يدسب عيتا قلقلونا نبل نجزابير نقلقل مثلنا نجزابير كان قلقلنا دو نبل مثلنا يحواتي نعانا إنا خنقلقل أبزيد في حبرة الدوي نازلنا نعانا نرسنا خطعمنا منتا እግዚአብሔር በአና ገሩ نعانا إذا قلقلنا زلو ግን ባሂልና خنقلقلو ምእንታን نእግዚአብሔር ከነገልግልና خنبقس يدلي أبيت أملاخ نእግዚአብሔር ከነገልግሎ أنا خገልግሎ إيه زمارة تخونكو بمزمور كገልግሎ إيه لمتس إتزገልግሎ ግን نمانيو نعين نحواتين أبت محبر أبت حادث خونالو إتبرخت نمانيو نعايو برخت دما مدراي برخت هالو سماي برخت هالو إتي أب سماي تعرني بالنازلو برخت أملاخ كنرئي كنتمت قبرنا
ኣብ ምድሪ ድማ ዋላ ሓንቲ ዝጎደልና ነገር የለን ኢየሱስ ክርስቶስ ጎይታ እዩ ከምቲ ኢየሱስ ክርስቶስ ክጥምቕ ከሎ ኣብ ልዕልዩ ዝፈሰሰ መንፈስ ቅዱስ ንዓና እውን ምስ ደሓና ዝለቀቐልና መንፈስ ቅዱስ ክንወፅእ ክንዓይ ዝገብረና እዩ ኢየሱስ ክርስቶስ መንፈስ ቅዱስ ከይተቐበለ እታ መንፈስ ቅዱስ ኣብ ልዕልዩ ከይወረደት ከላ ተኣምራት ኣይገበረን ኣይወፅን ኣነ ንስኻትኩም ድማ መንፈስ ቅዱስ ክንቅበል ከለና ልብና ዝድረኸና እንታይ እዩ ንጎይታ ክንነግር ኢየሱስ ሓንቲ ቃል እዩ ኣትሪሩ ብዙሕ ግዜ ይዛረብ ዝነበረ መንግስቲ ኣምላኽ ጽድቁን ድልዮ ካልእ ኩሉ ክስዕበኩም እዩ ዮሐንስ ድማ እንታይ ኢሉ መንግስቲ ኣምላኽ ቀሪባ ኣላ ንስሓ እተው ከምኡ ዶ ኣይኮነን ኢሉ ኣነ ንስኻትኩም ድማ ኣብ ማቴዎስ እንታይ ኢልና ኪዱ ናብ ዓለም ናብ ወሰን ዓለም ኪዱ ንኽንከይድ ኢና ተፀዊዕና ክንከይድ ከለና ግን እንታይ ኢና ንነግር ወንጌል ማለት መድሓን ብኢየሱስ ክርስቶስ ጥራይ ተሓንቲ እንኮ ዝኾነት መገዲ ኣነ ሓቅን መገድን ህይወትን እየ ብዘይ በኣይን ኣብ ኣቦ ክመፅእ ዝኽእል የለን ትብል ቃል ኣድሚቕና ክንዛረብ መድሓን ብኢየሱስ እዩ ንጎይታ ተቐበሎ ካልእ ኣይኮነን ካልእ ንዛረቦ ንውስኸሉ ነገር ተረፍ እዩ ካብቲ ተኣዘዝናዮ ክንወፅእ እውን ክገብረና እውን ይኽእል እዩ ኣብ ዘየድሊ እንካን ሃባን ከምፃና ይኽእል እዩ ክትዕ ክእትወና ይኽእል እዩ እቲ ድሰርሕ መን እዩ እግዚኣብሔር በዓሉ ናይ እግዚኣብሔር መንፈስ እዩ ክዓይ ብመንደልዩ ብኣየን በኣኹምን ስለዚ ኣባና ዝፈሰሰ መንፈስ ቅዱስ ኣሎ ንፍለጦ እንድሕር ፈሊጥናዮ ክንእዘዞ ኢና እንድሕር ተኣዚዝናዮ ጎይታ ብኣና ክሰርሕ ኣነ ይኮንኩን ድሰርሕ ስኻ ይኮንካ ንስኺ ይኮንክን ግን ንኽንሰርሕ ንኽንእዘዞ ፈቃድና እዩ ዝደሊ ኢየሱስ ክርስቶስ ጎይታ እዩ ሓይሊ መንፈስ ቅዱስ ሓደ ቃል ኣብ ኢዮብ ከምዚ ዝብል ቃል ኣሎ ህይወትን ጸጋን ሞገስካኒ ማለት ሞገስ ኮንካኒ ተቃል ትክክል እንድሕር ተርጉምናያ ሃብካኒ እዩ ዝብል ኣምላኽ ይህብኒ ህይወት ይህብኒ ጸጋ ድማ ይህብኒ ምክንኻንካ ንመንፈሰይ ሓሎ ኣምላኽ ይከናኸነና እዩ ህይወት እንድሕር ሂብና እዘን ኣብ ቅድሚና ናብዛ ዓለም እዚኣ ክንዓያ ዝግብኣና ነገር ዝሃበና ህይወት ንጎይታ ክንነግር ጥራሕ እዩ ስብከትና ኢየሱስ ጥራሕ ይኹን ሃሌሉያ ሳልሰይቲ ኣትሪሩ ዝተዛረበላ ምንጭ ሓድነትና ተተሓሓዘ ኩሉ ነው ምንጭ ሓድነትና ኢየሱስ ክርስቶስ በዓሉ ከም ዝኾነ እዩ ተዛሪብዋ ንሳቶም ኣባና ዲሉ ኣብ ዮሐንስ ከምቲ እስኻ ኣባይ ኣነ ድማ ኣባኻ ንሳቶም ኣባይ ኣመን ኣብ ጎይታ እቲ ጎይታ ዘለዎ ህይወት ኣለዎ ኣብቲ ህይወት ዘለዎ ቦታ ህይወት ዘለዎ ምንቅስቃስ ኣሎ ማለት እዩ ክላቶም ብክርስቶስ ኢየሱስ ሓደ ክኾኑ ኢልና ኩላቶም ብክርስቶስ ኢየሱስ ሓደ ክኾኑ ገላትያ ከምዚ ዝብል ኣሎ 3:28 ገላትያ 3:28 ኩላቶም ብክርስቶስ ኢየሱስ ሓደ ክኾኑ እሞ በዚ አይሁዳዊ ወይ ጽርዓዊ የልቦን በዚ ባሪያ ወይ ጨዋ የልቦን በዚ ተባዕታይ ወይ አንስተይቲ የልቦን በቲ እዋን ጽርዓውያንን አይሁዳውያንን ተባሂሎም ዝኽፈቱ እቶም አይሁዳውያን ናይ እግዚአብሔር ሰባት ተባሂሎም እቶም ጽርዓውያን ድማ እግዚአብሔር ዘይፈልጦም ካብ እግዚአብሔር ወጻእ ዝኾኑ ሰባት ጣዖት ዘምልኹ ሰባት ተባሂሉ እዮም በኻልእ ወገን ድማ ሓደ ገዝኦ ስለ ዝነበረ ባርያን ጨዋን ዝበሃል ነሩ ኣብ ጾታ ክመጽእ ከሎ ድማ
سبعين سبيتين تبعتين أنستيتين بكريستوس اندهر كوينا جنا كلهنا انتهينا يزبلنا ولود أملاخنا حدينا أنا ولد أملاخي حوي ولد أملاخي حبتي ولد أملاخي بكريستوس እግዚአብሔር አምላክ ክሪኤና خلو بتأمسقل زدحنا يسرح مالتي سو كويتا دفصمو سرح انا ولا حنت ነገር ከይወሰحكو ንክርስቶስ ከም ትድጥምቶ ገሩና አይጥምተኒ ንክርስቶስ ከም ትድጥምቶ ገሩና ሐወይጥምት ለዚ እግዚአብሔር ክሪኤና خلو ማዕረይና بعدما انا خاب كلهم كعب خئلي بعدما حبتي كاب كلنا اسكت كون تخئليا اب قدم املاخ كن عدمي كونن صوتاي كونن وعليتا يكونن بእግዚአብሔር عيني كرينا خلو بكريستوس كلنا حادئنا ولود أملاخنا ولود أملاخنا ጸጋ ሀበ እንዲ ድብለና እቲ ጸጋ ግን ኩላህና ተቀበልና ይና ክንድ ተረዳዕናዮ መጠን ክንድ ተቀበልናዮ መጠን ክንድቲ ሕራይልና ፍቃድና ዘሃብናዮ መጠን ግን አባና ዘሎ ጸጋ ክወጽእ ክግለጽ ይኽእል እቲ ጸጋ ዝተፈላለየ ጸጋ ዓይነት ክኸውን ይኽእል ከምትሱ ዝፈቀዶ አነ ንሓወይ ድጠቅም ጸጋ አለኒ ሓወይና ዓይድ ጠቅም ንማሕበር ዝጠቅም ጸጋ ኣለዎ ክንቀባበል ዝገብረና ናይ እግዚአብሔር ሓድነት አማከልና እሱ ሆነና خلو መንፈስ ቅዱስ ክገዛና خلو ኢየሱስ ክርስቶስ ጎይታዮ ንቅብለኒ ግርም ብለኒ ናይ እግዚአብሔር ስራ ግሩም አድሕንና በይንና ድማ ደው ክንብል አይገደፈና መሰድ ሓነና ድማ ምሳና ሓቢሩ ኣብ ውሽጥና ማሕደር ክንኮኖ ዝገርም ኮይ ኃጢአተኛ ዝነበርና ፍንፉናት ዝነበርና በደሙ መሰጽደቀና እንደገና በይንና ኸይንኸውን ኣብ ዓለም ከለናስ በይንና ኸይንኸውን ምሳና ገሩ ክሰርሕ ኣብ ውሽጥና ሓዲሩ አምላኽ ክነሱ ግርም ይዝብለኒ ከሐስቦ ከለሁ ምክንያቱም በሰብ ሐሳብ አይበጽሕኒ ናይ እግዚአብሔር ስራ በሰብ ሐሳብ አይበጽሕኒ ክብር አምላኽ ይሁን ሕጆን ንክብር አምላኽን ንምስጋናውን ሓደ ሐሳብ ሓደ ልብ ኮይና አቤቱ ክንጸንዕ ናይ እግዚአብሔር ሐሳብ ስለደኾነ ንዑ ንስማዓዮ ንዑ ንተኣዘዞ ሕራይ ዘብል ልቢ እነኹ ዘብል ልቢ ክህበና ደጊምና ናብ ትህላውነቱ ንእቶ እዚ እንድሕር ጌርና ብርግጽ ብለኩም ኣለኹ ክብር አምላኽ ኣብ ማእከልና ክንርኢና ክብር አምላኽ ኣብ ማእከልና ክንርኢና ከምቲ በዓል ጴጥሮስ ዝበልዎ ኣነ ንስኻትኩምን ንዓናስ ኣብዚ መንባር ሕሸና ዝብል ሓሳብ ካብ ውሽጥና ይጠፍእኒ ኣብ ጎይታ መንባር ሕሸና ይሕዋተይ ካለ ኩሉ ተረፍዩ ገዲፍናዮ ንኸይድ እንተደኸምና ዘበርትዓና እንተሓዘና ዘጸናንዓና ኣብ ማእከልና ዘይምርድዳእ ነገር ኣሎ ኢልና እንኳ እንተሓሰብና ከረዳዳእና ዝኽእል ናይ እግዚአብሔር መንፈስ ግን ኣብ ማእከልና ኣሎ ኣባና ኣሎ ስለዚ ኩሉ ገዲፍና ኣብ ደይጥዕመና ነገር ኩነታት ክንከውን ከለናስ ነቲ ኩነታት ግድፍ ኣቢልና የዒንቲና ናብቲ መስቀል ንጠምት ሽዑ ብርሃን አምላኽ ኣባና ደኣቱ ኣባና ክግለጽ ከተሓዘና ክጠምረና ዝኽእል ናይ እግዚአብሔር መንፈስ ክሰርሕ ከሎ ክንሪኦ ኢና كل ጊዜ متعنق له مقጫው አለ እተውሽጥና ደሎ መንፈስ ይነት መግጫው ግን ስሙዝ ክገባ ዝኽእል ናብ ስምረት ከምጻና ዝኽእል ናቲ ሐሳብ ተሓሸይ ኢለ ሓብተይ ክዕብልላ ወይ ሓወይ ክዕብልሎ እንድሕር ደሊ ኮይነ እቲ ዝዕብለልና ናይ ሓወይ ሐሳብ ኣይኮነ ኣነ ናይ እግዚአብሔር ሐሳብ ክዕብል ይፍትል ደሎ ብለሲ ክርዳ ኦ እግዚአብሔር ሐሳብ ካንታዩ ብለሲ ምልስ ክብል ናብ ወቅትነት ክኽእል አለ መንፈስ ቅዱስ ይደማነ ዝኽእል አና ዝኽእል ብለሲና ናብ አብተላ ወንድና መኻነ ህሸና አብሮም የዘላ ደስ ትብለን ቃላላ ሮሜ 15 ግናኸ ሓቢርኩም በሓደ ኣፍኮንኩም ንኣምላኽ
ንስኻ ኣቦ ጎይታና ኢየሱስ ክርስቶስ ምእንቲ ከተኽብሩስ እቲ ናይ ትዕግስትን ምፅንናዕና ኣምላኽ ኣብ ንሓድሕድኩም ከምቲ ናይ ክርስቶስ ኢየሱስ ጌርኩም ሓደ ሓሳብ ክትሓስቡ ብለና ከመይ ከምቲ ናይ ኢየሱስ ክርስቶስ ጌርኩም ሓደ ሓሳብ ክትሓስቡ እዚ ጸሎት ጳውሎስ እዩ ጸሎት ንሓድሕድና ክኸውን ድማ ናይ እግዚአብሔር ቃል ጸሎት ንሓድሕድና ናቲ ሓሳብ ወይ ናይ ሓወይ ሓሳብ ጥራሕ ካብ ዝብልሲ ናይ ክርስቶስ ሓሳብ ክንሓስብ ሓሳብካ ንዓይ እንታይ ኢልና ክንሓትት መለስ ክንብል ብትዕግስቲ ክንመላለስ ዝገብረና ኣብዚ መንፈስ ዝኽናት ከለና እሞ ኣብ ሕብረት ብዙሕ ግዜ ነቲ ግጭት ኣይንርአዮ ነቲ ዝገጥመና ፈተና ይርአዮ ልዕሊ እቲ ፈተና ግን ክጠምረና ሓደ ክገብረና ኣብ ማእከልና ዘሎ ኣብ ውሽጥና ዝሓደረ መንፈስ ቅዱስ ካብ ኩሉ ንላዕሊ ስለ ዝኾነ ሓሳብካ እንታይ ኢልናስ ክንወድቕ ኣብ እግሪ ክንወድቕ ጎይታ ይደግፈና ብሓደ ሓሳብን ብሓደ ልብን ሓቢርኩም ንኣምላኽ ከተኽብሩ ጽንዑ ናይ ዳዊት መልእኽቲ እዚኣ እያ ናይ ዳዊት መልእኽቲ እዚኣ እያ ንዘለዓለም እግዚኣብሔር ኣብቲ ሕብረን ህይወትን በረኸትን ኣዝይዙሎ ነቲ በረኸት ተጠቀምቲ ነቲ በረኸት በላዓይ ክንከውን ኣብቲ ሕብረት ደው ክንብል እዚ ሚስጥር በሪህሉ ብመዝሙሩ ገሊፀና በቲ እዋን ዝነበረ ናይ እግዚኣብሔር መንፈስ ከምትሱ ዝረኣዮ ከምትሱ ዝተረድኦ እቲ ትሕቲኡ ዘለዉ ሰባቱን ምስኡ ኮይኖም ንእግዚኣብሔር ከኽብርዎ ከመስግንዎ ነዛ ሓፃር ዝኾነት ቃል ፅሒፉ ኣብ መዝሙር ኣቐሚጥና ንዓና እውን ዝጠቅም ቃል እዩ ኢየሱስ ክርስቶስ ጎይታን ኣምላኽ እዩ እግዚኣብሔር ኣባ በረኸትን ህይወትን ንዘለዓለም ኣዝይዙ ኣሎ ብለና ክብርና ኣምላኽ ይኹን ኣብ ነህምያ ከምዚ ዝብል ቃል ኣሎ እምበኣርሲ ቤት ኣምላኽና ከቶ ኣይንሕደግ ዝመፀ ይምፃእ ዝኾነ ይኹን ኣብ ቤት ኣምላኽና ደው ንበል ንስምና ኣይንሕደግ ካብ ቤት ኣምላኽ ዝብል ጎይታ ባዕሉ ዝሰረታ ኢልና ሓዋርያት ዝነደቕዋ ኣነ ንስኻትኩም ድማ ኣካላቱ ስጉእ ዝኾና ብሓባር ደው ኢልና ንእግዚኣብሔር ክብሩ ክንፅበይ እቲ እሱ ድሃበና ተስፋ ክንፅበይ ዘኽእለና መንፈስ ኣባና ሓዲሩ ዝድርኸና መንፈስ ቅዱስ ብኣና ገሩ ክግለጽ እንድሕር ደሊና ኣብ ቤቱ ንጽንዓ ናይ ዕብራውያን ጸሓፊ ከም ዝብል ክርስቶስ ግና ከም ውሉድ ኣብ ቤቱ እዩ ክርስቶስ ከም ውሉድ ኣብ ቤቱ እዩ ትብዓትናን ትምክሕትናን ተስፋናን ክሳዕ መወዳእታ ኣጽኒዕና እንተሓዝና እብለና መን ዝሃበና ተስፋ ክርስቶስ ባዕሉ ዝሃበና ተስፋ ትብዓትናን ትምክሕትናን ተስፋናን መን እዩ ኢየሱስ ክርስቶስ ክምለስ እዩ ክሳዕ መወዳእታ ኣጽኒዕና እንተሓዝና ቤቱ መን እዩ ሃይና ኣነ ንስኻትኩም መቅደስ ኣምላኽ ኢና ባህ ዘብል መቅደስ ኣምላኽ ዝኾነ ክቡር ሓወይ ክቡር ሓብተይ ክብርቲ እያ እቲ ንእሽተይ ዝተወለደ ቆልዓ ንጎይታ ዝፈለጠ ንዓይ ክቡር እቲ ዓብዪ ሰብ ጥራሕ ኣይኮነን ክቡር ዝበሃል ኣብ ቤት ኣምላኽ ኩላህና ኣብ ቅድሚ ኣምላኽ ክቡራት ኢና ውሉድ ኢና ዕርቡን ዝተኻፈልና ኢየሱስ ክርስቶስ ጎይታ እዩ ስለዚ ኣጆኹም ክብለኩም እዩ ዝደሊ ኢየሱስ ክምለስ እዩ ኢየሱስ ክምለስ እዩ ኣብቲ እሱ ዝሃበና ተስፋ ክንጸንዕ ትብዓት እያ ኣለና ትብዓት ናተይ ናይ በይና ኣይኮነን ግን እቲ ብኣይ ዘሎ ኣባይ ዘሎ መንፈስ ቅዱስ ትብዓት እዩ ክሳብ መወዳእታ ክጽንዓኒ እዩ ዝብል እምነት እመዓልቲ እንዳወሰኽና ክንከይድ ተስፋና ኢየሱስ ክርስቶስ ክምለስ እዩ ሓዋርያት ከምዚ ጽባሕ ዝምለስ እንዳገበሩ እዮም ዝጽበይዎ ነይሮም ክሳብ ሞት ንጎይታ ኣኽቢሮም ሓሊፎም ምክንያቱም ጎይታ ክምለስ እዩ መዓስ ከም ዝምለስ ኣይንፈልጥን ኢና ግን ሎሚ ተዋሂባትና ሎሚ ንጎይታ ክንኽብር ሎሚ ንጎይታ ኣብቲ እሱ ድሃበና ተስፋ ጸኒዕና ደው ክንብል ነንሕድሕድና ብፍቕሪ ኣምላኽ
እንዳተቀባበልና ንአምላኽ ከነኽብሮ አምላኽ በአና ክኸብር እሱ ዝሃበና በረኸትን ህይወትን ከነቃ ጣዕም አምላኽ አቤት አምላኽ ንጽና ሰውና ጽሊና ኢየሱስ ክርስቶስ ሆይታይ ሃሌሉያ أنا جنا نباخا تمتعنا أنا جنا نبت منفسكا أبينا تمتعنا نبت تود أي مسك السرح أبينا تمتعنا هوتن برختن زخاب كاني أبيت كا دوك بالحيل زخون كاني كدكم تبرتعني ነገራት ከኸብደን ከሎ ጾሬ ከራገፍ ንዓና ባይ ዝበልካኒ ኢየሱስ ቃልካ እሙን እግዚአብሔር አምላኽ ከምቲ ዝበልካና ኣብ ቤትካ ጸኒዕና ደው ክንብል ተብዓት ክህልወና ትምክሕትና ንስኻ ምዃንካ እግዚአብሔር አምላኽ በቲ ዝረኸብናዮ ዓለማዊ ተብዓት ከይኮነስ በቲ ስኻ ዝሃብካና መንፈሳዊ ተብዓት ክንጸንዕ ይሃለወና ነገራት ይጸልምቱ አይጸልምቱ እግዚአብሔር አምላኬ በኹነታት ከይን ወሰድ ግና ውስጥና ኾንካ ተበርታዓና መንፈስ ቅዱስ እስኻ እሙኒኻ እግዚአብሔር አምላኽ ፍቃድካ እንታይ ምዃኑ እግዚአብሔር አምላኽ ግለጸለይ እንዳበልና በተብዓት ገጽካ ክንደሊ ንዑና ባይ እንዳበልካ ትጽውዕ ድምፅኻ ክንሰምዕ ድማ እግዚአብሔር አባ ኣብ ቤትካ ክንከውን ክንጸንዕ زبنا كله እግዚአብሔር አምላኽ ንዓኻ ክነኽብር ክብርካ ድማ ክንርኢ እዚ መንፈስካ ከይጎድል እግዚአብሔር አምላኽ ይጽልይ ኣለኹ ኣብ ኩላህና ክብርተ እግዚአብሔር አምላኽ ሓደ እኳ ማእከልና ድኹም ከይፍጠር ከየለው ብርታዕና ግን ንስኻ ሓይልና ግን ንስኻ ኣባና ኾንካ ክትሰርሕ ንሕና ክንሕጎስ ፍጹም ሰላም ክህልወና እግዚአብሔር አምላኽ ክፍለጠና ክሳብ ዝፍለጠና ክንጸምዓካ እግዚአብሔር አባ صنعتنا السخايا نمسكنك لنا سلازة خلق قال نمسكنك لنا እግዚአብሔር አምላኽ بتأبيد كين وسد እግዚአብሔር አምላኸይ زلنا كل كباخا مخانق طرح كنأمن إذا عالم زي حلافيت يا እግዚአብሔር አባ علمنا ونبز بوتا زي እግዚአብሔር አምላኸይ بسقا كلنا موتينا قنابت زلا عالماوي سفرا زدال خلنا بتبعات كنأهتو እግዚአብሔር አምላኸይ تزدال خلنا أخليل كنقبل እግዚአብሔር አምላኽ የለሃብካኒ ጸጋ ከንቱ ከይከውን ምስሕዋትክም ማቐል ትብዓት ክውስኽ ንጽልይ ኣለኹ ንሕዋተይ እዚ ትብዓት እዚ ክውስኽ እጽልይ ኣለኹ እግዚአብሔር አምላኽ ሓቢሮም ዝብል ቃልካ ኣብ ቤትካ ሓቢርና ክንንቀሳቐስ ክንወሳወስ ስለ ዝኾነ እግዚአብሔር አምላኽ ብመንፈስካ ክትጠምረና ኣብ ማእከልና እግዚአብሔር አባ ሃጓፍ ከይርከብ صلاة خيرات وخيرات وانا እግዚአብሔር አምላኽ يتدحلو منفس قدوس بفلي قبعات كتنكفنا بتتأززنا نيخو زبل بغتبنا صلي الله تزمن كفيو እግዚአብሔር አምላኽ نقحنا دما ገጽካ ክንደሊ نقحنا ክንጸሊ እግዚአብሔር አምላኽ بهوت كساب زلنا نكبرخ دو زبل ጸጋ كل ساعة ክንጸምም ካብ ተፈልፋለ ዝኾነ ማይ ህይወት እግዚአብሔር አምላኽ ክንሰቲ እዚ ጽምዓት እዚ ይወሰኸና ነመስገነካ ለና እግዚአብሔር አምላኽ ምትኻብና ኩሉ ንክብርኻን ንምስጋናኻን ስለ ዝኾነ እዚ ተብዓት ይካና ይኻሞ ደጊምና ነመስገነካ ንባረኸካ ለና ስኻ ሰናይ አምላኽ ኢኻ ዘይውሰድ ሰላም ዘይውሰድ ሓጎስ ካባኻ ጥራሕ ከም ዝኾነ አሚንና ለና በአኻን ሕጎስ ኣለና እግዚአብሔር አምላኽ ነኽብረካ ኣለና ክቡር ስለ ዝኾንካ ኣባኻ ናይ ሓጎስ ጽጋብ ኣሎ እግዚአብሔር አምላኽ ጸጊብና ተሓጒስና ፍጹም ሰላም ረኺብና ድማ ከነምልኸካ ትገበርካ እስኻ ስለ ዝኾንካ ደጊምና ነኽብረካ ኣለና ኩሉ ክብሪ ንዓኻ ይኹን ኩሉ ስግደት ንዓኻ ይኹን ኩሉ ኣምልኾ ንዓኻ ይኹን ተመስገን ኢየሱስ ተባረኹ እግዚአብሔር አምላኽ ይባረኩ
እግዚአብሔር አምላክ ዘመንኩም ኩሉ አቤቱ በንቅሓት ንጸላኢ እንዳተቃወምኩም ለዲያብሎስ እንዳተቃወምኩም ለእግዚአብሔር ግን እንዳኽበርኩም እንዳሰማዕኩም ክትውድእዎ እግዚአብሔር አምላክ ዘመንኩም ኩሉ ሙሉእ ሰላም ሙሉእ ሓጎስ ዘይወሰድ ጸጋ ማእከልኩም ይብዛሕ ንሓድሕድኩም ክትተሓሓዙ ኣብ ቤትኩም ሰላሙ ይብዛሕ ንኻልኦት በረኸት ክትኮኑ በረኸትኩም ይብዛሕ እግዚአብሔር አምላክ ይባረክኩም ናይ እግዚአብሔር ቅዱስ ይባረክኩም ናይ እግዚአብሔር አብ ፍቅሪ ናይ ወዱ ናይ ኢየሱስ ክርስቶስ ፍጹም ሰላም ናይ መንፈስ ቅዱስ ሕብረትን ሓድነትን አባኻትኩም ይብዛሕ ብሩኻትኩም በበረከት ውጹእ በሰላም ውጹእ እግዚአብሔር አምላክ ይባረክኩም ወዲና ኣለና